መጀመር ጥቕስና እንታይ እዩ? ብቐደም ኢለ ኣለኹም። መጀመርታ ርእስና ዕብራውያን 13:12። ኢየሱስ ጎይታ እዩ። እንታይ ይብል ኣሎ ቁጽሪ ኣብኡ? ስለዚ ኢየሱስ ከኣ ብደሙ ንህዝቡ ምእንቲ ክቕድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ። ኢየሱስ ጎይታ እዩ። 13:12 ማለት እዩ። ኣሜን። ስለዚ ኢየሱስ ከኣ ብደሙ ንህዝቢ ምእንቲ ክቕድስ ኢሉ ኣብ ወጻኢ ኣፍ ከተማ መከራ ጸገበ። ኢየሱስ ጎይታ እዩ። እንታይ ልብሲ እንታይ ንህዝቡ ምእንቲ እንታይ ክቕድስ ኢሉስ ኣብ ኣፍ ከተማ ኣብቲ ወጻኢ መከራ ጸገበ። ምኽንያቱ ኢየሱስ ክርስቶስ ካብ የሩሳሌም ውጽእ ምስ በለ መከራ ጸጊቡ። ኣብ እንታይ? ኣብቲ ጎልጎልታ እዩ ዝበሃል፣ ከም ቀራንዮ ዝበሃል መከራ ጸጊቡ። ኣምላኽ ይመስገን። ኣብዚ እንታይ ዘሎ? ምእንቲ ንህዝቡ ክቕድስ። እቲ ቀዳማይ ዕላማ ደም የሱስ ዝፈሰሰ ንህዝቡ እንታይ? ምእንቲ እንታይ? ክቕድስ ኢሉ። ኣምላኽ ይመስገን። ምኽንያቱ ቅድሚኡ ቅድስና ካባና ሃዲሙ ዝነበረ ዘመናት ኢና። ብዙሕ ዘመናት፣ ዘመናት ንዘመናት ንዘመናት ክብሪ ኣምላኽ ይኹን፣ ቅድስና ኣምላኽ ይኹን፣ ሓይሊ ኣምላኽ ይኹን ዘይነበረና፣ ኣባና ድማ ደይሰርሕ ዝነበረ፣ ካብ ሕብረት ኣምላኽ ድማ ዝተፈለና ስለ ዝነበርና፣ የሱስ ክርስቶስ ምእንቲ ከቕርበና ኢሉ ሽዑ እንታይ ገይሩ? ኢየሱስ ጎይታ እዩ። መከራ ጸጊቡ ማለት እዩ። ኣምላኽ ይመስገን። ኢየሱስ ጎይታ እዩ። ምእንቲ ቅድስ ኢሉስ መከራ ጸገብለና። ኣምላኽ ይመስገን። እንድሕር ርኢናዮ ካብ መጀመርታ ማለት እዩ፣ ኣዳም ምስ ወደቐ ማለት እዩ፣ ካብቲ እግዚኣብሔር ብላዕ ኣይትብላዕ ዝበሎ ምስ በልዐ፣ ሕብረት ነይርዎ እዩ። ኣዳም ምሽ ቅድም ሕብረት ነይርዎ፣ ምስ ጎይታስ ሕብረት ነይርዎ እዩ፣ ምስ እግዚኣብሔርስ ሕብረት ነይርዎ እዩ። ይዘራረቡ ነይሮም እዮም። ደሓር ግና ካብቲ ኣይትብላዕ ዝተባህለላ እዋን ግና ምፍልላይ መጺኡ። እምበርከ፣ ካብቲ ኣይትብላዕ ዝተባህለ በሊዑ ማለት እዩ። ደሓር እቲ ምስ ኣምላኽ ዝነበረ ኮኔክሽን እንታይ ኮይኑ ማለት ተበቲኹ። ሕጂ እቲ ቀዳማይ ኮኔክሽን ተበትኸ እንታይ እዩ? ሰብ ሰለስተ ኣካል ስለ ዘለዎ፣ ነፍሲ፣ ስጋ፣ መንፈስ ስለ ዘለዎ፣ እቲ መንፈስ እንታይ ገይሩ? ደው ኢሉ ማለት እዩ። እምበርከ ምስ እግዚኣብሔር ጥራሕ ክንዛረብ ተኾይና ብምንታይ ኢና ንዓቢ? ብመንፈስ ኢና፣ ብስጋ ኣይኮንናን። ምሽ? ብመንፈስ ኢና ንዛረብ። ኣምላኽ ይመስገን። ስለዚ እቲ መንፈስ እንታይ ገይሩ? ተቋሪጹ ማለት እዩ። ኣብ መንጎ ኣምላኽን ኣብ መንጎ ሰብ ዝነበረ እቲ መንፈስ ዘራኽቦም ዝነበረ፣ ዝዕልሎም ዝነበረ እንታይ ገይሩ? ደው ኢሉ። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ካብኡ ጀሚርና ካብቲ ሕብረት ናይ እግዚኣብሔር እንታይ ገይርና? ተፈሊና ኢና ነይርና፣ ወጺና ኢና ነይርና። ኢየሱስ ጎይታ እዩ። ስለዚ ነቲ ዝወጸ ሰብ ብክርስቶስ ኢየሱስ እንታይ ክገብር ኣለዎ? ክኣቱ ክኽእል ኣለዎ። ስለዚ ሓደ ጻድቕ ኣበሳ ዘይብሉ ብቑዕ ደም እንታይ ክገብር ኣለዎ? ክርከብ ክኽእል ኣለዎ። ተደይኮነ ሕድገት ሓጢኣት ዝበሃል የለን። እንኳ ተደ ምቕዳስ ዝበሃል የለን። እንኳ ጽድቂ ዝበሃል የለን። እንኳ ምስ እግዚኣብሔር ተየለ ምዝርራብ ዝበሃል የለን። ኢየሱስ ጎይታ እዩ። እምበር ከቲ መንፈስ እንታይ ገይርሎ? ተበቲኹ ስለ ዘሎ። ኣምላኽ ይመስገን። ስለዚ የሱስ ክርስቶስ ነዚ ተበቲኹ ዘሎ ነገር ምእንቲ ክቕርብ እንታይ ኢሉ? ኣብ ኣፍ ከተማ እንታይ ገይሩ? እንኳ ኣብ ኣፍ ደገ ከተማ መከራ ጸጊቡ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ግን ኣምላኽና ርህሩህ እዩ። ኢየሱስ ጎይታ እዩ። ዋላ ኣዳም እንታይ ኢልዎ? ምስ በልዐ፣ ድምፂ እግዚኣብሔር ምስ ተመላለሰ እንታይ ኢልዎ? ኣበይ ኣለኻ ምስ በሎ፣ በቃ ድምፂ ፈሪሐ ተሓቢአ ገለ ምስ በሎ፣ እግዚኣብሔር ግን ምሕረተኛ እዩ። ሓደ ውሳኔ ወሲኑ ማለት እዩ። እንታይ ገይሩ? ፈሪሐ ገለ ገለ ምስ በለ እንታይ ጥራይ ነብሰየ ገለ ምስ ኣብዝሐ ማለት እዩ። ኢየሱስ ጎይታ እዩ። እዚ ኣብ ዘፍጥረት 3:9 ንርኣይ፣ ድሓን ከነንብቦ ኢና። ካብኡ ንርኣይ። ዘፍጥረት 3:9 ሒዝና ነንብቦ። እንታይ ይብል ኣብኡ? ዘፍጥረት 3:9፣ እግዚኣብሔር ኣምላኽ ድማ ንኣዳም ጸውዖ፣ ኣበይ ኣለኻ በሎ። ንሱ ኸኣ ድምጽኻ ኣብ ገነት ሰሚዐ ፈራህኩ፣ ጥራየይ ከኣ እየ እሞ ተሓባእኩ በሎ። ንሱ ድማ ጥራይካ ምዃንካ ደኣ መን ነገረካ? ካብታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ በሎ። ኣዳም ከኣ እዛ ምሳይ ክትኸውን ዝሃብካኒ ሰበይቲ ካብቲ ኦም ሃበትኒ እሞ በላዕኩ በሎ። እግዚኣብሔር ኣምላኽ ድማ ነታ ሰበይቲ ከምኡ እንዳበለ ይኸይድ ማለት ይቕጽል። ኣብዚ እንዳተዋናጀለ እዮም ዝኸዱ ዘለዉ። ሰብ ድሕሪ ኣብ ሓጢኣት ወዲቑ ይዋናጀል። ሰብ ድሕሪ ኣብ ሓጢኣት ወዲቑ ወንጀለና እዩ ዝኸውን። ክውንጅል መዓት እዩ። ካብ ክብሪ ድሕሪ ወዲቑ ወንጀለና እዩ ዝኸውን። ክስቶ እዩ። ክስቶ እያ። ክስቶ እዩ። ኢየሱስ ጎይታ እዩ። ኣብ ክብሪ ኣምላኽ ድሕሪ ኣለኻ ናብ ነብስኻ እዩ ጠመተካ። ነብስኻ ኣይትኸስስን ኢኻ። ዝኾነ ፌል ነገር ነብስኻ ኢኻ። ኣነ እየ ትገገኛ። ምሽ ሙሴ እንታይ ኢሉ? ኣነ እየ። ዋላ ድሕሪኹሞ ናይ ዳዊት ኣነ እየ። በቃ እቲ ህዝቢ ክጠፍእ ከሎ፣ 75,000 ክጠፍእ ከሎስ፣ ኖ፣ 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 ኣነ ደገገኛ። ወይ ንዓይ ትቐጽዓኒ። እቶም ናይ ኣምላኽ ሰባት ድሕሪ ሪኢኹሞም ኣብ ዘመናት ሙሉእ ንነብሶም ደኣ እምበር ንኻልእ ኣይጥምቱን እዮም። ሙሴ ተሪኹሞ ንዓይ ቅተለኒ ኢልዎ። ዋይ፣ ካብ ህዝቢ እስራኤል ጠፍእ ንዓይ ቅተለኒ። ኣብዚ ድሕሪ ርኢናዮ ሰብ ድሕሪ ወዲቑ ግን እንታይ ወንጀለኛ እዩ ዝቕየር። ክስቶ እዩ። ክስቶ እንድያ። ወዲ ክስቶ እንድዩ። ኣብዚ ሕጂ ተሪኢናዮ ክልቲኦም ምስ ወደቑ ኣዳምን ሄዋን፣ ኣዳም እንታይ ገይሩ ሽዑ ንመን ኣላጊብላ? ንሄዋን። ሄዋን እኮ እያ ኣብሊዓትኒ ገለ መለ ደይትሕልዋ። ክሕልዋ ግቡእ ነይሩ እዩ። ምሽ በቲ ሓቂ ማለት እዩ። ግን ኣብዚ እንታይ ኢሉ? በቃ እታ ዝሃብካኒ ከዓ ይመጽእ። እታ ሰበይቲ እኳ ከይብልሲ እታ ዝሃብካኒ። ኢየሱስ ጎይታ እዩ። ኣርሕቕ ኣቢልዋ ማለት እዩ። ንሳ እንታይ ኢላቶ? እወ፣ እወ፣ ኣቲና ሰይጣን ተመን። ኢየሱስ ጎይታ እዩ። ካብዚ እግዚኣብሔር የጋላግለና። ኢየሱስ ጎይታ እዩ። ምክንያቱ ሰብ ኣብ ሓጢኣት ክወርድ ከሎ ከም ዝብለኩም ወንጀል እዩ ዝኸውን። ኣምላኽ ይመስገን። ኢየሱስ ጎይታ እዩ። ስለዚ ኣብዚ ድሕሪ ናይ ዋላ ድሕሪ ቀፂልና ብኡ ካብ ታሕቲ ካብ ላዕሊ ጀሚርኩም፣ እቲ ኣብ ፍረ ምስ በልዕዋ እንታይ ኮይኖም? ጥራይ ነብሶም እዮም ኮይኖም፣ ምሽ? ጥራይ እዮም ኮይኖም። በቃ ቅድም ብጸጋ ዝነበረ እቲ ጸጋ ምስ ተቐንጠጠ ኢየሱስ ጎይታ እዩ። ጥራይ እዮም ኮይኖም ሽዑ። በቃ ጥራይ ማለትካ ማለት እንታይ እዩ? ዝነበረካ ክብሪ ክቕንጠጥ ከሎ፣ ዝነበረካ ናይ እግዚኣብሔር ሓለዋ ክቕንጠጥ ከሎ እንታይ ጥራይካ ትኸውን? እንታይ ዝገበረካ? ሓጢኣት ንባዕሉ እንታይ ዝገበረካ? ጥራይካ እዩ ዝገብረካ። ከም ሓጢኣት ገይሩ ጥራይ ዝገብር የለን። ኢየሱስ ጎይታ እዩ። በቃ ጥራይካ። ምንም ነገር ዘይብልካ ማለት እዩ። ጥራይ ካብለኩም ናይ ኣካል ጥራይ ኣይኮነን ዝብለኩም ዘለኹ። ኣብ ውሽጥኻ ባዶነት፣ ምንም ነገር ዘይብልካ፣ ተስፋ ዘይብልካ፣ መጻኢ ዘይብልካ፣ ተሓስበ ዘይብልካ፣ ብርሃን ዘይብልካ፣ ኩሉ ግዜ ብጸልማት ማለት እዩ። ጥራይካ ገብረካ። ሕጂ ሓጢኣት እንታይ ይገብር? ጥራይ። ኢየሱስ ጎይታ እዩ። ግን ኣብዚ ገደፎም ጥራይ ርእዩ እንታይ ኢሎም ሽዑ? ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብዚ እንታይ ይብል ሽዑ? እግዚኣብሔር ድማ እንታይ ይብል? ደበሎ ገይሩ፣ ጥራይ ምስ ኮኑ እንታይ ገይሩ? ደበሎ ገይሩ እንታይ ገይሩ? ከደኖም። ደና ምሽ? ደበሎ ገይሩ፣ ደበሎ ማለት እንታይ ማለት እዩ? ናይ እንስሳ፣ እንኳ ናይ ጤል ቆርበት ማለት እዩ። ናይ ጤል መስለኒ ምሽ? ደበሎ። ናይ ጤል ተባዕታይ ደበሎ፣ እንኳ ናይ በጊዕ፣ እንኳ ናይ ጤል ደሓን። ገይሩ እንታይ ከደኖም ብለና፣ ኣምላኽ ይመስገን። እምበር ከታ ገብራ ኣለዎም? ክኽደኑ ከለዎም። ሕጂ ክብለና ከሎ ኣብዚ ግን ክኽደኑ ከለዉ ሓደ ነገር ተሓሪዱ ኣሎ ማለት እዩ። ሓደ ነገር ተሓሪዱ ኣሎ። ካብቲ ጸጋ ጎዲሎም ስለ ዘለዉ፣ ናብቲ ጸጋ ቆርተይ ክምለሱ፣ ካብቲ ናይ እግዚኣብሔር ህልውና ቆርተይ ክመለሱ፣ እቲ መንፈስ መይቱ እዩ ዘሎ። ነገር ግና ብነፍስን ብስጋን ግን ከገልግሉ ስለ ዘለዎም፣ ኣብዚ እዋን እዚ ሓደ ነገር ክሕረድ ኣለዎ። ኣብዚ ማለት ሓደ ጤል እንኳ ሓደ በጊዕ ክሕረድ ከሎ ንርኢ ማለት እዩ። ኣምላኽ ይመስገን። ተሓሪዱ ድማ እንታይ ገይሩ? እቲ ደበሎ ድማ፣ እቲ ናቱ ቆርበት ድማ ከም ዝተኸድነ ንርኢ። ሕጂ ኣብዚ ሕዚ እቲ ናይ ማሕረድቲ ተጀሚሩ። ሕጂ እታ ሓንቲ መራኸቢት ምስ ጎይታ እንታይ ኮይና ማለት እዩ? ክሕረድ ኣለዎ ሓደ። ሓደ ክሕረድ ኣለዎ፣ ደሓር ኮኔክት ክመጽእ ማለት እዩ። ብኻልእ መራኸቢ ዝበሃል የለን። ኣዳም እንድሕር ክራኸብ ኮይኑ ምስ እግዚኣብሔር ሲ፣ ኣብ ክንዱ በጃ ዝኾን እንታይ ክገብር ኣለዎ? ክሕረድ ክኽእል ኣለዎ። እንኳ ደም ክፈስስ ኣለዎ። ብዘይ ደምሲ እንታይ ክኸውን? ዕርቂ ዝበሃል የለን። ኣብ ድሕር ኣብ ሮማ ሲ ብዘይ ምፍሳስ ደም እንታይ ኢሉ? ዕርቂ የለን። ምኽንያቱ ምስ እግዚኣብሔር ኦረዲ ብኣዳም ገይረ ተጻሊና ኢና። በቃ ጽልኢ ኮይኑ እዩ። ኣብ መንጎናን ኣብ መንጎ እግዚኣብሔር ሳ ኮይኑ እዩ። ጽልኢ ኮይኑ እዩ። ቅድም ምስ እግዚኣብሔር ኮነ ዝነበረ ጽልኢ ኮይኑ። ስለዚ እግዚኣብሔር ምስ ሰባት እንድሕር ክራኸብ ድሕሪ ኮይኑ እንታይ ክገብር ኣለዎ? ደም ክፈስስ ክኽእል ኣለዎ። እምበርከ እቲ ደም ኣብ ክንዳኽ እንታይ ክገብር ኣለዎ? ከተዓርቅ ክኽእል ኣለዎ። ኣምላኽ ይመስገን። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ ኣብዚ እንድሕር ርኢናዮ እግዚኣብሔር ብደም ገይሩ ምስ ኣዳም ክራኸብ ኮነ ንርኢ። ኢየሱስ ጎይታ እዩ። ሕጂ ኣብቲ ኩሉ ድሕሪ መጽሓፍ ቅዱስ ኣንቢብኩሞ፣ ምናዳ ዋላ ሃዋርያ ጳውሎስ ቤት ጠቒስዎ ኣሎ። ኩሉ እንታይ ድብል? ጽላሎት እዩ። ኩሉ ጽላሎት እዩ። ኣብዚ ሕጂ ክሕረድ ከሎ እዚ ጤል እንኳ ዝበጊዕ ሲ ክርስቶስ ከም ዝሕረድ እዩ ዝነበረ ገና እንኳ ምሳሌ እዩ። ክርስቶስ ሲ ዋን ደይ ከም ዝሕረድ። ኢየሱስ ጎይታ እዩ። ኣምላኽና ህያው እዩ። እንድሕር ኢና ካልኣይ እውን ምኽንያቱ ናብቲ ደም ብቕዓት ምእንቲ ክመጽእ እቲ ቅድሚኡ ዝነበረ ከብሮ ክእል ኣለኒ። ኢየሱስ ጎይታ እዩ። ናይ ኣቤልን ናይ ቃየልን ድሕሪ ኢና ኣብ 4:4 ዘፍጥረት ዋላ 4:4 ማለት እዩ ዘፍጥረት ኢየሱስ ጎይታ እዩ። ኣቤል ከኣ ካብ ብኹራት ኣባጊዕን ካብ ስብሕታትን ኣምጽአ። እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ ረኣየ ይብለና። ሕጂ ኣብዚ ሕጂ ኣቤል ኣሎ፣ ቃየል ከኣ ኣሎ፣ ብድሕሪኡ ማለት እዩ። እቶም ቃየል ከኣ ናብ መስዋእቲ ገና ባህ ኢልዎ ኣይረኣየን። ካብቲ ላዕሊ ድሕሪ መጺና ቃየል እንታይ ሰዊዑ? ቃየል ክስዊ ከሎ ካብቲ ናይ ግራት ነይርዎ፣ ናይ ከነንቦ ኢና ካብቲ ላዕሊ ምእንቲ ክርዳእኩም። እንታይ ይብለና ኣብዚ? ደጊሙ ንሓዉ ኣቤልን ኣብቲ ላዕሊ ክጅምር፣ ካብ 1 ክጅምር። ኣዳም ድማ ንሰበይቱ ሄዋን ፈለጣ እሞ ጠነሰት፣ ንቃየል ከኣ ወለደት። ብረድኤት እግዚኣብሔር ሰብ ተቐበልኩ ድማ በለት። ደጊማ እውን ንሓዉ ኣቤል ወለደት። ኣቤል ድማ ጓሳ ኣባጊዕ፣ ቃየል ከኣ ዓያዪ ምድሪ ኮነ። ድሕሪ ገለ ኣዋርሕ ድማ ኮነ፣ ቃየል ካብ ፍረ ምድሪ ንእግዚኣብሔር መስዋእቲ ኣምጽአ። ሕጂ ቃየል ካብ ምንታይ ኣምፂኡ? ካብ ፍረ ምድሪ ማለት እዩ፣ መስዋእቲ ንእግዚኣብሔር ኣምፂኡ። ኣቤል ከኣ ካብ ብኹራት ኣባጊዕን ካብ ስብሓተን ኣምፀ። እግዚኣብሔር ድማ ናብ ኣቤል ናብ መስዋእቱ ባህ ኢልዎ ረኣዮ ይብለና። ኣብዚ ክዛረብ ከሎ ሕጂ ቃየል ዓያይ መሬት ስለ ዝነበረ ካብቲ ናይ መሬት እንተ ዱባ ድዩ፣ እንተ ድንሽ ድዩ፣ እንተ ኣሕምልቲ ድዩ ኣምፂኡ መስዋእቲ ንእግዚኣብሔር ኣቕሪብሉ ማለት እዩ። ኣብዚ ክንዛረብ ከሎ ናይ ኣቤል ግና፣ ኣቤል ግን ካብቶም በኹርታት፣ በኹር ማለት ካብቲ በኹርታት ማለት እንታይ ማለት በኹሪ? ካብቲ ቀዳማይ ዘርኢ ማለት እዩ፣ ምሽ? ሕጂ ካብ ውላድኩም ሕጂ በኹሪ ዝበሃል ኣሎ፣ ምሽ? በኹሪ። ሕጂ በኹሪ ኮልካ ካብቶም ቀዳሞት ሕጂ እንታይ ይብሎ? ካብቶም ስቡሓት ኣይበለናን ሕጂ እዚ። ካብቶም ስቡሓት፣ ካብቶም ገጀፍቲ ገለገለ ይበለና። ካብቶም በኹሪ ዝብለና፣ ካብቶም ቀዳሞት። ሕጂ ቀዳም ዝተወልደ ሲ ንእግዚኣብሔር ሰዊኡ ኢሉ። ካብቶም ቀዳሞት ቀዳምስ ንእግዚኣብሔር ሰዊኡ ኢሉ። ሕጂ መጽሓፍ ቅዱስ ክዛረብ ከሎ በኹሪ ኢልዎ ዘሎ መጽሓፍ ቅዱስ መን እዩ? መን እዩ? ንየሱስ ኢልዎ ዘሎ። በኹሪ፣ በኹሪ፣ በኹሪ ተባሂሉ ኣሎ። ምናዳ ዕብራውያን ድሕሪ ኣንቢብኩም ብብዝሒ ነቲ በኹሪ ዝኾነ ወዱ። በኹርነት ብብዝሒ። ሕጂ ኣብዚ ክርእየና ከሎ ቃየል ንመን ይስውእ ዘሎ ሕጂ? ብኣምሳል ክርስቶስ ነተን በኹሪ ዝኾነ እንታይ? ናቱ እንስሳ እዩ ዝስውአን ዘሎ። ንመን? ንኽብሪ ኣምላኽ። ስለዚ እግዚኣብሔር ባህ ኢልዎ ንመን ክጥምት ጀሚሩ? ንኣቤል። ቀዳይ ደም እዩ ዝፈስስ ዘሎ። ኣብ ድሕር ድንሽ ድሕር ገለ ገለ ጌርካ ሰዊዕካ ሲ ዝፈስስ ደም የለን። ንዓኻ ዝዓርቀካ የለን። ድንሽ ንዓኻ ዓርቀካ ኣይክእልን። ኣብ ብሉይ ኪዳን ማለት እዩ። እንኳ ዱባ እንድሕር ሰዊኡ ሲ ኣይዓርቀካን እዩ ዱባ። እምበርከ ኣብ ክንዳኻስ ድስዋእ ሲ ክህሉ ኣለዎ። ሓደ ንጹህ ደም ኣብ ክንዳኻ ድስዋእ ክህሉ ኣለዎ። ናይ ግድን እዩ እዚ። ሕጂ ኣብዚ ቃየል ድሕሪ ርኢናዮ ግና ቀዳይ ካብቶም በኹርታት እዩ። ኣስተውዕሉሉ። መጽሓፍ ቅዱስ ክጽሕፍ ከሎ ዝኾነ ቃላት ሲል ኮፍኮፍ ኣይብሎን። ትርጉም ኣለዎ። ሕጂ ካብቶም በኹሪ ዝኾነ እንታይ ገይሩ ክስውእ ከሎ ንርኢ። ካልኣይ ከ እቲ ካልኣይ ስቴፕ ዝወስደ ከ ደም ክፈስስ ክኽልክል ኣለዎ። ክልተ ነገር ገይሩ። ሓደ ካብቶም በኹርታት እዩ፣ ካልኣይ ከ ደም ክፈስስ ኣለዎ። ስለዚ እግዚኣብሔር እንታይ ይብለና ሽዑ? ናብ ኣቤል እንታይ ገይሩ? ባህ ኢልዎ ማለት እዩ። ኢየሱስ ጎይታ እዩ። ስለዚ ንኣምላኽ ባህ ደብሎስ ደም ክርስቶስ ጥራይ እዩ። ኣብዚ ሕጂ ምሳሌ እዩ ኩሉ፣ ኩሎም ሕዘልና። ኣብዚ ክርስቶስ እዩ ዝስዋእ ዘሎ ብኻልእ መንገዲ። በኹሪ ኢልዎ ኣሎ። ድሕር ናይ በኹሪ እንድሕር ሪኢኹም ኣብ መጽሓፍ ቅዱስ ኣብ ዕብራውያን ርኣይ ሕጂ ንኣብነት እንኳ ኣብ ቆሎሴ ንጀምር፣ በኹሪ ኢልዎ ዘሎ ክርስቶስ ማለት እዩ። እዛ በኹሪ ከነብርሃ ማለት እዩ። ኣብ ቆሎሴ 1:15 ነንብብ። ቆሎሴ 1:15። ንሱ ብመልክዕ እቲ ዘይረአ ኣምላኽ በኹሪ ኩሉ ፍጥረቱን ኢልዎ። ንመን እዩ እዚ? ንክርስቶስ እዩ። ሕጂ ራእዮ፣ ኣብ ቃየል ክስውእ ከሎ በቲ በኹሪ ይሰውእ እዩ። በኹርታት እዩ። ኣብዛ እንታይ ኢሎ ንክርስቶስ? ንሱ መልክዕ እቲ ዘይረአ ኣምላኽ በኹሪ ኩሉ ፍጥረት እዩ። እግዚኣብሔር ኣቦኻ ንወዱ ነቲ በኹሪ ሰዊእዎ። ምሽ? እንኮን ሓደን በኹሪ። ኢየሱስ ጎይታ እዩ። ንዓና እውን በኹሪ ሓውና ተባሂሉ ተጻሒፉ ኣሎ ናብ መጽሓፍ ቅዱስ። ኢየሱስ ጎይታ እዩ። ኣብ 18፣ ኣባኻ 18 ክራእይዋ። ኣብ ቆሎሴ 1:18። ንሱ እቲ ስግኡ ድማ ርእሲ እዩ። ንየሱስ ማለት እዩ። ማለት ንማሕበር። ብኹሉ ነገር ቀዳማይ ምእንቲ ክኸውን ንሱ መጀመርታ እዩ። ካብ ምዉታት እውን በኹሪ እዩ። ሕጂ እውን ካብ ምዉታት ካብ በኹሪ። ካብ ኣቦ በኹሪ ኢልዎ ኣሎ። ሕጂ ካብ ምንታይ ኢልዎ? ካብ ምዉታት ሕጂ ካብ እንታይ ኢልዎ? በኹሪ ከዓ ተባሂሉ ሕጂ። ኣብ ዕብራውያን ነንብብ ሕጂ እውን። ኣብ ዕብራውያን 1:6 ነንብብ። ዕብራውያን 1:6 ዕብራውያን። ከም ብሓድሽ ድማ ነቲ በኹሪ፣ ሕጂ እውን ናብ ዓለም ቀጥታ ኢልዎ። ነቲ በኹሪ ናብ ዓለም ክእቶ ከሎ ኩሎም መላእኽቲ ኣምላኽ ይስገዱሉ ይብል። ሕጂ ራእዮ በኹሪ ኢልዎ ኣሎ። ሕጂ ናብ ዓለም ክእቶ ከሎ ነቲ በኹሪ። ሕጂ ኩሉ ትርጉም ኣለዎ ማለት እዩ። ሕጂ ቃየል ክስውእ ከሎ ሲ ብምስትውዓል ይስውእ ዘሎ ማለት እዩ። ብርዲት ይስውእ ዘሎ ማለት እዩ። ብፍልጠት ይስውእ ዘሎ ማለት እዩ። ስለዚ እግዚኣብሔር ነቲ መስዋእቲ እንታይ ኢልዎ? ባህ ኢልዎ ጠመተ። ኩላትኩም ኣስተውዕሉ። ኢየሱስ ጎይታ እዩ። ሓሳባትኩም ጥርንፍ ኣብሎ። ኦኬ? ድዎ ኣብዚ ቃል ክሳተፍኩም ቃል ክንገር ከሎ ሰይጣን እንታይ ይገብር? ገዛ ከይንመልሰካ። ዋይ፣ እታ ፀብሕስ ዘይሰራሕኹዋ። ውይ፣ እቲ ገዛ፣ እቲ ኤሌክትሪክ ጥፍኤ ድኸውን? ገለ። ሰይጣን ኮይኑ ይሰድድ። ናይ ሰይጣን እንታይ፣ ሰይጣን ከይብለጸ እንታይ እዩ? ውዲቱ ኣይስሕቶን እዩ። ሕጂ ኣብዚ ፕረዘንስ ምሽ ገብረካ፣ ኣብ ገዛኻ፣ ኣብዚ ኣብሰንስ ገብረካ፣ ኣብ ገዛኻ ፕረዘንስ ገብረካ፣ ኣብ ገዛ ህያው ገብረካ፣ ኣብዚ ስጋ ጥራሕ። ሕጂ ብጣዕሚ፣ ሰይጣን ሓደ ግዜ ዋላ ሓንቲ ይዋጋእካን ሓሳብ ይሰደልካ። እሽ፣ ንኸይሰምዑ ሲ ኣእምሮም ኣጸመቱ ብለካ፣ ኣሽክዖም ብለካ፣ ገለ ብለካ፣ ብዙሕ ኣብ መጽሓፍ ቅዱስ። ሕጂ እንታይ ትገብር ኩሉ ግዜ ሰይጣን ነቲ ዝተባህለካ ቃል፣ ሊድያ ድሕሪ ድማ ነቲ ዝተባህለ ቃል ምእንቲ ክሰምዕ ሲ ጺን ትብል ነይራ። ደሓር ልባ ክፈተላ እዩ ዝብለካ። እተን ካልኣት ትኾን ልቢ ዘይትኸፍተለን። ጺን ኣይበላን። መጽሓፍ ቅዱስ ዛረብ ከሎ ካብ መስዋእቲ ጺን ምባል ካብ ኢልዎ ኣሎ። ምሽ? ስለዚ ኢየሱስ ጎይታ እዩ። ሕጂ ምእንቲ ክስታን ገብርኤል እየ። ኣምላኽና ህያው እዩ። ስለዚ ቃየል ክስውእ ከሎ ብምስትውዓል ይሰውእ እዩ ማለት እዩ። ምኽንያቱ በኹሪ፣ በኹሪ ኣብ መጽሓፍ ቅዱስ በኹሪ ተባሂሉ ዘሎ ክርስቶስ የሱስ እዩ። ኣብ ራእይ ዮሃንስ እውን ከምኡ ኣሎ። ዕብራውያን 12:23 ከምኡ ኣሎ። ነንብብ ኣባ። ዕብራውያን 12:23። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ፣ በኹርታት፣ ናብ ኣምላኽ ፈራዲ ኩሉ፣ ናብ መናፍስቲ እቶም ፍጹማት ጻድቃናት እዮም። ካብዞም በኹርታት ተባሂሉ ኢየሱስ ጎይታ እዩ። ኣብ ራእይ እውን ራእይ፣ ኣብ ራእይ እውን 1:5 ራእይ 4:5 ማለት እዩ። ራእይ 1:4ን 5ን ብሓንሳእ ዘለዋ። ዮሃንስ ነተን ኣብ እስያ ዘለዋ ሸውዓተ ማሕበራት ካብቲ ዘሎን ዝነበረን ዝመጽን ካብቶም ኣብ ቅድሚ ዝፋኑ ዘለዉ ሸውዓተ መናፍስትን ካብቲ እሙን ምስክርነት በኹሪ ምዉታትን ርእሲ ነገስታትን ምድርን ዝኾነ የሱስ ክርስቶስ ከኣ ጸጋን ሰላምን ምሳኻትኩም ይኹን። ንእኡ እቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓጸበና እዩ። ኣብ ሳይሎን ካብቶም ኣብ ቅድሚ ዝፋኑ ዘለዉ ሸውዓተ መናፍስትን ካብቲ እሙን ምስክርነት በኹሪ ምዉታትን ርእሲ ነገስታትን ኢልዎ ኣሎ። ሕጂ ኣብዚ ቃየል ክስውኦ ከሎ ክርስቶስ ይስዋእ ዘሎ ምሳሌ ማለት ብካልእ መንገዲ በኹሪ ካልኣይ ከኣ ደም እዩ። ኢየሱስ ጎይታ እዩ። ስለዚ ካብ መጀመርታ ዘፍጥረት ሒዝና እንድሕር ርኢናዮ ኩሉ ዕርቂ ክኸውን እንድሕር ኮይኑ እንታይ ይኸውን? ብደም እዩ ዝኸውን ነይሩ። ብኻልእስ ዕርቂ የለን። ስለዚ ብደም ስለ ዝኾነ ንደቂ እስራኤል ከኣ ሽዑ እንታይ ኢልዎም? ሙሴ ምስ ተቐበላት እያ። ዋላ ንኣብርሃም ድሕር ርኢኹም ቃል ኪዳን ክኣትወሉ ከሎ ምስ ሓረደ፣ ምስ ደቀሰ፣ ሕልሚ ምስ ሓለሞ ህዝብኻ ናብዚ 430 ክማርኽ እዩ፣ ድሕሪ ግን ክባርኸካ፣ ክባርኾ ከሎ ንኣብርሃም ማለት እዩ። ኩሉ ብደም እዩ። ኩሉ ጽንዓይ ብደም እዩ። ደም፣ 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 ደም እዩ። ኢየሱስ ጎይታ እዩ። እምበርከ ሓደ መንገዲ ከራኽበና ዝኽእል ኣብ መንጎናን ኣብ መንጎ ኣምላኽን ሓደ ንጹህ ደም ክርከብ ክኽእል ኣለዎ። ሕጂ እንድሕር ርኢና ኣብ ብሉይ ኪዳን እቲ ደም ነቲ ሓጢኣት እዩ ዝኸድኖ ደኣ እምበር ነቲ ሓጢኣት ጠቕላላ ኣይወስዶን። እቲ በጊዕ ማለት እዩ። ነቲ ሓጢኣት ግን ይኸድኖ እዩ፣ ይኽደን። እግዚኣብሔርስ ነቲ ሓጢኣት ምስ ረኣየስ ኣባኻ ዘሎ ሓጢኣትሲ ምስ ሰንበርካ ኣብቲ እንስሳ ማለት እዩ፣ ኣብ በጊዕ ይኹን ኣብ ጤል ይኹን ዋላ ኣብ ጫቑት ይኹን ኣብ ድኾን ኣብ ጤል ዝስዋኣ ማለት እዩ፣ ምስ ሰንበርካዮ እቲ ሓጢኣት ናብኣ ምስ ከደ እቲ ሓጢኣት ግን ይኽደን ደኣ እምበር እቲ ሓጢኣት ኣይከይድን። ይኽደን ጥራይ። እግዚኣብሔርሲ ኣባኻ ዝነበረ ሓጢኣትሲ ናብኣ ምስ ሓለፈስ ይኽደነልካ። ሽዑ እግዚኣብሔር ምሳኻ ዕርቂ ይጅምር። እዚ ግን ነዊሕ ኣይከይድን እዩ። ንዘላለም ኣይኮነን። ፈቲኻ ጸሊእኻ ከ ንዓመት ከምኡ ትገብር ኣለካ። ዓመት ዓመት፣ ዓመት ዓመት፣ ዓመት ዓመት። ንደቂ እስራኤል እንድሕር ተዋሂቡ እንድሕር ርኢኹሞ ንሙሴ ማለት እዩ ምስ ተዋሃቦ መዓልቲ ዕርቂ ትበሃል መዓልቲ ወሲኑ እግዚኣብሔር። መዓልቲ ዕርቂ እዚኣ እንታይ ኢልዎ? ኣብ ወርሒ 7 ግበራ ኢልዎ። ዕለትካ ዕለት 10 ግበራ ኢልዎ። ምሽ ኣብ ድሕሪ ርኢኹሞ ኣብ ዘኍልቍ ኣሎ እዚ። ዘኍልቍ 26 ኣሎ። ዋላ ዘፍጥረት ናይ ዘጸኣት 30 ኣሎ ንባዕሉ። ዘኍልቍ 23 ኣሎ። እንታይ ኢልዎ? መዓልቲ ዕርቂ ድሕር ደሎም እቲ ጥቕሲ ክህበኩም ድሕር ኢኹም። ዘኍልቍ 16 እስካብ 29 ኣለኩም። ኣነ ሕጂ እቲ ክሳብ ገብር ኣለኹ። ዘኍልቍ 23 27 ኣሎ። እንድሕር ዘጸኣት መወዳእታ እንድሕር ኣንቢብኩም 30 እውን ኣለኩም። እንድሕር ኣንቢብኩም እንታይ ኢልዎ ኣሎ? እግዚኣብሔር ኣይዝዎ ኣለዉ። ወርሒ 7 ዕለት 10 ኩሉ ግዜ እንታይ ኢልዎ? ዓመት ዓመት ክስዋእ ክኽእል ኣለዎ ኢልዎ። ዓመት ዓመት እዩ። ዓመት ዓመት። እዚኣ እንታይ ኢልዎ? መዓልቲ እንታይ እያ? ሕድገት ሓጢኣት እያ። ሽዑ እቲ ስዋኡ ነጊርዎ ኣሎ። ኢየሱስ ጎይታ እዩ። ስለዚ ደቂ እስራኤል እንድሕር ምስ እግዚኣብሔር ድሕር ሰላም ክነብሩ እንድሕር ኮይኖም ዓመት ዓመት ድሕር ካብ ዓመት ናብ ዓመት የሳግረና ምሽ ባህሊ ካብ ዓመት ናብ ዓመት ድሕር ክሳገሩ ድሕር ኮይኖም ሲ ናይ ግድን ድስዋእ ነገር እንታይ ግብር ኣለዎ? ክህሉ ክእል ኣለዎ። ድስዋእ ክህሉ ክእል ኣለዎ። ብዘይ መስዋእቲ ደቂ እስራኤል ሲ ምስ እግዚኣብሔር ሲ እንታይ ክገብሩ ይክእሉን እዮም? ክዕረቑ ይክእሉን እዮም፣ ክራኸቡ ይክእሉን እዮም፣ ክዛረቡ ይክእሉን እዮም። ስለዚ ዝስዋእ እንታይ ክህሉ? በጊዕ ክህሉ ኣለዎ። ኣምላኽ ይመስገን። ብዘይ እሱ ግና እንታይ የለን? ዕርቂ የለን። ማስት ቢ ኢልዎ። እዚ ብግዲ ኢልዎ። ኢየሱስ ጎይታ እዩ። ስለዚ ደቂ እስራኤል በዚ ይራኸቡ ነይሮም ቀጻሊ። ሕጂ ሓንሳብ ተሰዊኡ በጊዕካ ቀጻሊ ኸ የለን። ከምዚ ሓንሳብ ምስ ተሰወስ ንዘመናት ን10 ዓመት ከምዚ ገለገለ ከምዚ ሕጂ ሓንቲ ላፕቶፕ ገዝእካ ን10 ዓመት ጋራንቲ ገለ ዝብሎ ከምዚ ከምኡ ዝበሃል የለን። ኢየሱስ ጎይታ እዩ። ሓንሳብ ምስ ተሰወ እቲ በጊዕ ዓመት ዓመት፣ ዓመት ዓመት፣ ዓመት ዓመት እቲ ሓጢኣት ኣይገብር ማለት እዩ፣ ይኽደን። በቃ ሓጢኣት ይእከብ፣ እቲ በጊዕ ይኽስተን፣ ሓጢኣት ይኽደን። እቲ በጊዕ ይሕረድ፣ ሓጢኣት ይኽደን፣ ምስ እግዚኣብሔር ትራኸብ። ኢየሱስ ጎይታ እዩ። ሕጂ ካህናት ብኸምዚ እዮም ዘገልግሉ ነይሮም። ኣምላኽ ይመስገን። ስለዚ ናይቲ ደም ኢለ ከብርሃልኩም ኢለ እቲ ኣስጋብ ብሉይ ኪዳን ዝኸይድ ዘለኹ ማለት እዩ። ኣምላኽ ይመስገን። ስለዚ ዝኾነ ነገር ብዘይ ደም እንታይ የለን? ዕርቂ የለን። ኢየሱስ ጎይታ እዩ። ስለዚ ኣብ ዕብራውያን ዓንቱ ዘንበብኩ ማለት እዩ። ስለዚ ኢየሱስ ከኣ ብደሙ ንህዝቡ ምእንቲ ክቕድስ እምበርከ ካብ ቅድስና ዝሃደምና ሰባት ስለ ዝነበርና ክንቅድሰ እንድሕር ኮይና፣ እንኳ ክንቅደስ እንድሕር ኮይና፣ ሓደ ዝቕድስ ጻድቕ ፍሉይ ሓጢኣት ዘይለገቦ ክርከብ ክኽእል ኣሎ። ኣምላኽ ይመስገን። እዚ ኸኣ ኢየሱስ ክርስቶስ ብቑዕ ኮይኑ ተረኺቡ ማለት እዩ። ኣምላኽና ህያው እዩ። ኣሜን። ፕሬዝ ጋድ። ኣምላኽና ህያው እዩ። ስለዚ እዚ ደም እዚ ብቕዓት ናይ ምንጻህ ኣለዎ። ኣምላኽ ይመስገን። እዚ ደም እዚ ብቕዓት ናብ ቤት ኣምላኽ ምእታው ኣሎ ማለት እዩ። እዚ ደም እዚ ብቕዓት ናይ ሓርነት ኣሎ ማለት እዩ። እዚ ደም እዚ ብቕዓት ናይ ምትዕራቕ ኣሎ ማለት እዩ። ኢየሱስ ጎይታ እዩ። ኣምላኽ ህያው እዩ። ስለዚ የሱስ ክርስቶስ እንታይ ገይሩ? ንህዝቡ ምእንቲ ክቕድስ እንታይ ኢሉ? ኣብ ኣፍ ከተማ እንታይ? መከራ ጸገበ። ዛትስ ዋይ በዚ ደም እዚ ኢና ኣብዚ ኮፍ ኢልና ዘለና። እዚ ደም እዚ እዩ ኣብዚ ኣራኺብና ዘሎ። እዚ ደም እዚ ዓሪቕና ዘሎ። ምስ ኣምላኽ ዝተዓረቕናስ በዚ ደም እዚ እዩ። ምሳኹም ኣነ ዝተዓረቅኩስ በዚ ደም እዚ እዩ። ትፈልጡ ዶ? ኣነ ምሳኹምሲ ኮምፒስ ዲኹም ዓርክም ሓውኹም ክኸውንስ በዚ ደም እዚ እዩ። በዚ ደም እዚ እዩ። ኩላትና ኣብዚ ኣሕዋት ደላስ በዚ ደም እዚ እዩ። ማንኛኛ ነገር ኣይራኸብና፣ እቲ ደም ግን ኣራኺብና ኣሎ። በርካ ሓደ ቤተሰብ ኮይና ኣለና፣ ኣሕዋት ኮይና ኣለና፣ ደቂ ዓዲ ተባሂልና ኣለና። ኣምላኽ ይመስገን። እዚ ኩሉ ዝገበረ ግን እንታይ እዩ? እቲ ደም እዩ። ኢየሱስ ጎይታ እዩ። እዚ ደም እዚ ዕርቂ ደምጽእ፣ እዚ ደም ሰላም እዩ ዘምጽእ፣ እዚ ደም ፈውሲ እዩ ደምጽእ። እዚ ደም እዚ እንታይ ትገብር? ሃሌሉያ፣ ክብሪ እዩ ዘምጽእ። ነዚ ደም እዚ ክንፈልጦ ግብኣና እዩ። ኣምላኽና ህያው እዩ። ኣምላኽና ህያው እዩ። ኣነ ዝበዝሐ ክፈልጦ ዝደሊ፣ ኣብ ብዙሕ ናይ መጽሓፍ ቅዱስ ክፈልጦ ዝደሊ፣ እቲ ዝዓበየ ናይ ደም የሱስ ዕምቆት እዚ ኢልካ ትበጽሖ ኣይትኽእልን እያ። ብጣዕሚ ውሽጢ፣ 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 ውሽጢ መርሚርካ ኣይትውድኦን እያ። ወዳጆ መዓሞ ኢልካ ትሓልፎ። ኣነ ሕጂ እተን ቁርቲ ዝበርሃለይ ጥራይ ክገልጽ። እተን ዝበርሃለይ ክመሃሮ ዝደሊ ናይ ደም የሱስ ክርስቶስ ማእለያ ይብሉ። እምበር ኣብቲ ደም ምስጢር ብጣዕሚ ምስጢር ዘሎ። ኣብ ደም የሱስ ተሰዊሩ ዘሎ ምስጢራት ኣይቴል ዘትሩስ ኣይውዳእን። ስለዚ ክንምርምሮ ይግብኣና እዩ። ኣምላኽ ይመስገን። ብምሉእ ኣብኡ ስለ ተጠቕሊሉ ዘሎ፣ ብምሉእስ ኣብቲ ደም ተጠቕሊሉ ዘሎ፣ ደም ኣባጊዕን ደም ኣርሑት እንኳ ደም ደዓውል እንድሕር ከምዚ ምንጻህ ድገብር ድሕር ኮይኑ፣ ከምዚ ሓርኒ ድሕር ደውፅእ ኮይኑ፣ ምስ ኣምላኽ ድሕር ደራኽብ ድሕር ጀሚሩ ኮይኑ፣ ክብሪ ድሕር ደምፅእ ኮይኑ፣ ደም የሱስ ክርስቶስ ማዕረ ክንደይ? ኢየሱስ ጎይታ እዩ። ነዚ ድምፂ ክንፈልጦ ይግብኣና እዩ። ፕሬዝ ጋድ። ኣብ ኣምላኽ ዕርቂ ረኺብና ዘለና በዚ ደም እዚ እዩ። እግዚኣብሔር ኣቦ ሕጂ ምሳና ዕርቂ ምሽ? ዕርቂ እዩ። ዕርቂ ዝገበረና መን እንታይ እዩ? ድሕንካ እቲ ደም እዩ። በርካ ኣብ መንጎናን ኣብ መንጎ እግዚኣብሔር እንታይ ገይሩ? ኢየሱስ ክርስቶስ እንታይ ገይሩ? ተሓሪዱ ኣሎ። ስለዚ ኣቦ ክርእየና ከሎ ንዓና እንታይ ይገብረና? በቃ ብምሕረት እዩ ዝርእየና። ከምኡ ስለ ዝኾነ ዘመነ ምሕረት ተባሂሉ ዘሎ። እምበር እዚኣ ዘላ ዓለም ቀደም ተደምሲሳ ምሃለወት ከም ዘመነ ናይ ኖህ። ምሽ? ኣይምጸንዐትን እኳ ምነደደት። በቲ ናይ እግዚኣብሔር፣ እግዚኣብሔር፣ እግዚኣብሔር እዩ። እግዚኣብሔር ኣይቀያየርን። እግዚኣብሔር ትማል ዝነበረ ኣብ ብሉይ ኪዳንስ፣ እግዚኣብሔር ሓድሽ ኪዳንስ ኣይቀያየርን። እግዚኣብሔር፣ እግዚኣብሔር እዩ። ምሽ? ተቐይረ መስለና እዩ። ዋይ ናይ ብሉይ ኪዳን ኣምላኽ ጨካን እዩ ነይሩ፣ ናይ ሓድሽ ኪዳን ክልውህ። ከምኡ ኣይኮነን። እግዚኣብሔር ኣይቅየርን እዩ። ኣይቅየርን እዩ፣ ኣይተሪ ዘድረስ ኣይቅየርን እዩ። ኣይቅየርን እኳ እግዚኣብሔር። እግዚኣብሔር ማዕረ ክንደይ ጨካን ምዃኑ ክትፈልጦ ኣብቲ ናይ ፍርዲ እዋን ረኣይዎ። ኣብ ኢድ ኣምላኽ ምውዳቕ ማዕረ ክንደይ ዘሰክሕ እዩ በሎ መጽሓፍ ቅዱስ። ብጣዕሚ ዘሰክሕ። ሕጂ ዘመነ ምሕረት መስለካ ምሽ ኣሎ? ያ፣ በክ ትዕቆር ዓለም ስታይል ተዓቑራ ዘላ እኳ ኢልዋ፣ ተዓቑራ። ኢየሱስ ጎይታ እዩ። ብመን? ብክርስቶስ እያ ተዓቑራ፣ በቃ ድሒና ዘላ ኣብዚ እዋን እዚ። ሳላ ደም ገንሸላ ስጋ ሕጂ ዘላ እምበረይ፣ ኣብቲ መወዳእታ ዘመን ኢየሱስ ጎይታ ከቢድ እዩ። በርክ እግዚኣብሔር ሓቀኛን ጻድቕን ኣምላኽ ስለ ዝኾነ። በቃ ሓቀኛ እግዚኣብሔር፣ በቃ ፍርዱሲ ብቕንዕና፣ ብሓቂ፣ ብጽድቂ እዩ። ኣማሻኺንካ ዝበሃል የለን፣ ኣብ እግዚኣብሔር ኣይሰርሕን። ኢየሱስ ጎይታ እዩ። ሕጂ ግና ዘመነ ምሕረት ተባሂለ ዘለስ እዚ ደም ኣብ ማእኸል ስለ ዝኣተወ እዩ። ኣምላኽና ህያው እዩ፣ ኣምላኽ ይመስገን። ስለዚ ክርስቶስ ክሪኣ ከሎ፣ ንዓና ክሪአና ከሎ፣ እንኳን ዓለም ክሪኣ ከሎ፣ ንሕና እኳ ድሒና ኒና፣ ንዓለም ክሪኣ ወላ ሕጂ ከሎ ዕርቂ ስለ ዝኾነ ብእግዚኣብሔር ዕርቂ ኮይኑ ዓለም ዘይተዓረቐቶ። ዓለም ኣይተዓረቐትን ምሽ? ሕጂ እግዚኣብሔር ምስ ዓለም ዕርቂ፣ ምስዚ ሕጂ ብዘሎ ሽወደናዊ ዋላ ሆሞሴክሹዋል ይኹን ዕርቂ እዩ። ስጋብ እቲ ዕለቱ ሂብዎ ዘሎ፣ ስጋብ እዚ ዓለም ዝፍለስ ዕርቂ እዩ። እሱ እዩ ዘይተዓረቆ። ምሽ? እግዚኣብሔር ዕርቂ እዩ፣ እሱ እዩ ዘይተዓረቆ፣ ኣምላኽ ይመስገን። ንሕና ግና ተዓሪቕና ኢና፣ ኣምላኽ ይመስገን። ኢየሱስ ጎይታ እዩ። በቲ ዝሃበና ዕርቂ ተጠቂምና ንሕና ተዓሪቕና ኢና ምስ ጎይታ፣ ኣምላኽ ይመስገን። ዕድል ረኺብና። ኢየሱስ ጎይታ እዩ። ኣምላኽና ህያው እዩ። ፕሬዝ ጋድ። ካብዚ ሕጂ ደም የሱስ ዝብል ሓደ ሸውዓተ ገለ ክርእየ፣ ምስ ግዜ ማለት ቅልጥፍ ኢለ ክውድየ። ሓደ ሸውዓተ ነጥቢ ክርኢ ኢና። ብቕዓት፣ እንኳ እቲ ብቕዓት ናይ ደም የሱስ ማለት እዩ። ቁጽሪ 1፣ ናብ እግዚኣብሔር ኣቦ የቕርብ እዚ ደም እዚ። ናምበር 1 ዝገብሮ ናብ እግዚኣብሔር ኣቦ እንታይ ይገብረካ እዩ? የቕርበካ። እዚ ብቕዓት ናይዚ ደም ማለት እዩ። ኢየሱስ ጎይታ እዩ። ኤፌሶን 2:13 ተሪእናዮ። ኤፌሶን 2:13 ንረኣዮ። ኤፌሶን 2:13። ሕጂ ግና እቶም ቀደም ርሑቓት ዝነበርኩም ንስኻትኩም ብክርስቶስ የሱስ ብደም ክርስቶስ እንታይ ኢሉ? ቀረብኩም። ናምበር 1 ዝገብራ እዚ ደም እዚ እንታይ ይገብረካ? ናብ እግዚኣብሔር እንታይ ይገብረካ? የቕርበካ። እቲ ናቱ ማለት እዩ። የቕርብ እዩ። ኣምላኽ ይመስገን። እንታይ ኢሉና ኣሎ? ሕጂ ግና እቶም ቀደም ርሑቓት ዝነበርኩም፣ ቀደም እንታይ ኢና? ርሑቓት። ከምዚ ዓንተ ዝበልኩም ማለት እዩ። ንስኻትኩም ብክርስቶስ የሱስ ብደም ክርስቶስ ቀረብኩም። ኢየሱስ ጎይታ እዩ። ንዕና ሕጂ ሓደ ነገር ዘቕረበና እንታይ እዩ? ደም እቲ ክርስቶስ ይቕሪብና። ማንኛኛ ይቕርበና። ኣብዚ ሕጂ ዘለናዮ ምስ ኣምላኽ ዘለና ሲ እቲ ደም እንታይ ጌርና እዩ? እሱ ይቕሪብና። ኣምላኽ ይመስገን። ቀዳማይ ጴጥሮስ 2:10 ርኢና እውን እንታይ ይብል ኣለዎ? ቀዳማይ ጴጥሮስ 2:10። እንታይ ይብል? ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና እንታይ? ምሑራት ኢኹም። ሕጂ ቀደም ህዝቢ ነበርና፣ ሕጂ ግና ህዝቢ ኣምላኽ ኣለና። ኣይተመሓርና ነርና፣ ሕጂ ግና ተማሒርና ኣለና። እዚ ግና ብምንታይ መፂኡ ድሕልና? እቲ ደም እንታይ ስለ ዝገበርና እዩ? ስለ ዘቕረበና እዩ። እቲ ደምሲ እንታይ ጌርና? ናብ እግዚኣብሔር ኣቡስ ኣቕሪብና። በርቂ ቀደም እንታይ ኢለኩም ዓንቶ? ጽሉኣት ኢና ነርና። እግዚኣብሔርን ኣሒናስ እንታይ ነርና? ዕርቂ ነበረና። እምበርኪ ኣዳም ምስ ወደቐ፣ እቲ መንፈስ ምስ ሞተ፣ ዕርቂ እንታይ ኣይነበረና። እግዚኣብሔር ይመስገን። ሕጂ ግና ኢየሱስ ኣብ ማእከል ስለ ዝኣተዎ እንታይ ኮይኑ ሕጂ? ንሕና ምስ ኣቦ እንታይ ጌርና? ቀሪብና ማለት እዩ። ኢየሱስ ጎይታ። ሕጂ እዚ ደም እዚ ቀዳማይ ናቱ ስጉምቲ እንታይ እዩ? የቕርበካ እዩ። ኩሉ ግዜ ዘቕርበካ። ኩሉ ግዜ። ዋላ እዚኦም ኣብ ግዳም ዘለዉ ኩሉ ግዜ ዘቕርቦም። ኩሉ ግዜ። እሶም ድሕር ወሲኖም ድሕር ኣትዮም፣ ኦኬ፣ ቅበሎም እዩ። ግን እቲ ደም ኩሉ ግዜ እንታይ ይገብር? የቕርብ እዩ። ናብ እግዚኣብሔር ኣቦ የቕርቦም፣ የቕርበካ፣ የቕርበካ። ንሕና እውን ስለ ዘቕረበና ኢና ኣቲና ኣብቲ ቤት እቲ። ኣምላኽ ይመስገን። ብኡ ኣትየ ከመስግነካ ዓንቶ ኢሎም ክብላ ጽኒሖም ኣሕዋትና። ስለ ዘቕረበና ኢና በታ ኣብ ደገ ኣቲና። ኣብ ደገ ማለት ክርስቶስ ማለት እዩ። ምሽ? ስለ ዘቕረበናስ ብኡ ገይሩ ኣቲና። ኢየሱስ ጎይታ። እዚ ደም እዚ ሕጂ ባህርያቱ እንታይ ይገብር? የቕርብ። ኦልወይስ እዩ ስጋብ እዚኣ ምድሪ ዘላ እንዳቐረበ እዩ ዘቕርብ። ኩሉ ግዜ። ዋላ ኣብ ሓጢኣት እንድሕር ወድቀስ የቕርበካ ጥራይ እዩ። ዋላ ካብ ቤት ኣመት ተኾሊልካ የቕርበካ። ስጋብ ዘለካ፣ ስጋብ እቲ ዕድል ዘላትካ ማለት እዩ። እንዳቐረበ፣ እንዳቐረበ፣ እንዳደፍአ ናብ እግዚኣብሔር ኩሉ ግዜ ዘቕርበካ። ሕጂ ብቕዓት ናይቲ ሓደ ደም እንታይ እዩ? ናብ እግዚኣብሔር ኣቦ የቕርብ። ኢየሱስ ጎይታ እዩ። ኣምላኽና ህያው እዩ። ምኽንያቱ እንድሕር ርኢናዮ ኣብ ማቴዎስ 27:50 እንድሕር ርኢናዮ፣ የሱስ ክርስቶስ ምስ ተሰቕለ፣ ምስ ሞተ፣ ሽዑ እንታይ ብለና? መጋረጃ ቤት መቕደስ ድማ እንታይ እዩ? ኣብ ክልተ እንታይ? ተቐደ። ምቕዳድ እንታይ ማለት እዩ? ቅድም ዝፈላለየና መጋረጃ ነይሩ እዩ። ኣብ መንጎናን ኣብ መንጎ እግዚኣብሔርን ዝፈላለ እንታይ ነይሩ? መጋረጃ። እኳ ድዓጽወና መጋረጃ ነይሩ እዩ። ዘይራኽበና፣ ዘይረኣየና፣ ዘይጣምተና። 27:50 ማቴዎስ 50፣ 51 ኣዊት ማለት እዩ። እንታይ ኢሉ? መጋረጃ ቤት መቕደስ ግን እንታይ ኢሉ? ኣብ ክልተ እንታይ? ተተርተረ። ኢየሱስ ጎይታ እዩ። ምስ ተተርተረ ንሕና እንታይ ጌርና ማለት እዩ? ብኻልእ መንገዲ ቀሪብና ማለት እዩ። ሕጂ ደም ምስ ፈሰሰ፣ ምስ ተቋዖ ደም እንታይ ገይሩ? ኣቕሪብና እዩ። ኣምላኽ ይመስገን። ምኽንያቱ እዚ ደም እዚ እንታይ? ህያው ዝኾነ ደም እዩ። ኣምላኽ ይመስገን። ደም ኩሉ ግዜ የቕርበካ እዩ። ንኣብነት ኣካላትናስ ደም ዘይኣትዎ ኣካላት የብልናን። ምሽ? ሳምቡእ ሕጂ ኣብ ሓንቲ ቦታ እያ ዘላ፣ ኩሊት ኣብ ሓንቲ ቦታ፣ እግሪ ኣብ ሓደ ቦታ፣ እዝኒ ኣብ ሓደ ቦታ፣ ኩሉስ በቦቱ ኣለዎ። ደም ዘይኣትዎ ቦታ ግን የለን። በጀካ ኣብቶም ዝሞቱ። ጽፍርና ምዉት እዩ፣ ምሽ? ጽፍርና ሕጂ ተቖሪጽና ኣይሕመናን እዩ፣ ምሽ? ጨጉርና እውን ከምኡ። ምኽንያቱ እቶም ዝሞቱ ሴል ስለ ዘለዉ፣ ኣብዚ ጽፍርና ዝሞተ ሴል እዩ ዘሎ፣ ኣብ ጨጉርና ዝሞቱ ሴላት ስለ ዘለዉ፣ ኣብ ጨጉርናን ኣብ ጽፍርና ሕጂ ይሕመናን እዩ። ምኽንያቱ ናይ ደም ዝሮት የለን ኣብኦም። ኣብ ጽፍርን ኣብ ጨጉርን ናይ ደም ዝሮት የለን። እምበር ደም ዝሮት ገብር ተኾይኑስ ኣብቲ ህያው ዝዘውር። ድሕር ልብና ድሕር ደም ጨንጒዓስ ኣብ ኩሉ ኣካልና ይዘርጋሕ። ደም ደው ዘበለሉ ግን ህይወት ደው ኣቢልካ ኣለኻ። ምሽ? ኣካላትና ሕጂ ንኣብነት እንድሕር ኣማሳቒልና ይድንዝዝ ሓንሳእ፣ ምሽ? ይድንዝዝ እዩ። ስለምንታይ ደንዚዙ? እቲ ደም ኣይሓልፍን እዩ ዘሎ። እቲ ሰራውር ደም ተዓጽዩ ኣሎ ገለ። ደሓር ምስ ዘርጋሕካዮ ከም ዝገርካዮ ገለ መለ ሰራውር ደም ስርሑ ይጅምር ከዓ ሽዑ። ደሓር እግርኻ ከ እንታይ እዩ? ንቡር ይኾን ማለት እዩ። ስለዚ ኣብቲ ደም ዘይብሉ እንታይ እዩ? ሞት እዩ ዝኾን። ኣምላኽ ይመስገን። ኣብቲ ደም ዘሎ ግን እንታይ እዩ? ህያው እዩ። ስለዚ እቲ ደም ምስ ተዓረቐ ኣብ መንጎ ምስ ኣተወ እንታይ ኢሉ ሽዑ? መጋረጃ ቤት መቕደስ እንታይ ኢሉ? ኣብ ክልተ እንታይ ገይሩ? ተቐዲዱ። ስለዚ ኣሕና እግዚኣብሔር እንታይ ጌርና ማለት እዩ? በቃ ኣራኺብና፣ እንኳ ኣቕሪብና ማለት እዩ። ሕጂ ደም፣ እቲ ቀዳማይ ናይ ደም ነገር እንታይ ገይሩ? የቕርብ እዩ። ኢየሱስ ጎይታ እዩ። ኣሜን። ቅልጥፍ ቅልጥፍ ኢለ ከይደ። ሓደ እንታይ? ደም የሱስ ናብ እግዚኣብሔር ኣቦ የቕርበካ። ካልኣይ፣ ሕድገት ሓጢኣት። ምስ ኣቕረበካ ሽዑ እንታይ ድመጽእ? ሕድገት ሓጢኣት ድመጽእ ሽዑ። ኣቕሪብካ እንዲ ሕጂ። ሕጂ እኳ እቲ መጋረጃ ተቐዲዱ፣ ሕጂ ሳይል ድሕሪ ድመጽእ ሳይል። ድሕሪ ተቐቢልካ እንታይ ድመጽእ ሽዑ? ሕድገት ሓጢኣት። ኢየሱስ ጎይታ እዩ። ካልኣይ እንታይ ይብል? ሕድገት ሓጢኣት ይገብር። ኣብ ማቴዎስ 26:28 ድሕሪ ኣንቢብና እንታይ ኢልዎ? ደቂ መዛሙርቱ ማለት እዩ። ማቴዎስ 26:28። ጽዋዕ ኣልዒሉ ኣመስጊኑ ድማ ከምኡ በለ፣ ከምኡ እናበለ ሃቦም። እዚ ምእንቲ ብዙሓት ንሕድገት ሓጢኣት ዝፈስ ዘሎ ናይ ሓድሽ ኪዳን ደመ እዩ ኢሎም። ኣምላኽ ይመስገን። ኣሜን። እንታይ ኢሎም? ምእንቲ ብዙሓት ዝፈስ ዘሎ ናይ ሓድሽ ኪዳን እንታይ እዩ? ደመ እዩ። እንታይ ዝገብረካ እቲ ደም? ካልኣይ ሕድገት ሓጢኣት ዝገብር። ንሕና ሕጂ ክንመጽእ ከለና፣ ኣብቲ ቤት ኣምላክ ክንመጽእ ከለና፣ ቀዳመይቲ ዝኾነ እንታይ እዩ? ምስ ቀረብና፣ እወ፣ የሱስ ከም ዝሞተ፣ ከም ዝተንስአ፣ ህያው ከም ዝኾነ፣ እዚ ደም እዚ ከምኡ ከም ዝገብር ዝገበርና እንታይ እዩ? እቲ ደም እንታይ ግን? ሕድገት ሓጢኣትና ረኺብና፣ ምሽ? ዝገበርናዮ ወደይ 30 እንድሕር ጎይታ ተቐቢልካስ፣ ካብ 0 ስጋብ 30 ዝነበርካ ዓመታሲ፣ ሽዑ ካንስል ይኸውን። ሪኮንሲሊሽን ይኸውን ማለት እዩ። ዕርቂ ይኸውን ማለት እዩ። ባዶ ሽዑ፣ ምሻሉ ጻድቕ ትበሃል ሽዑ። ደብሪ ከድካ፣ ገለ ተዓጠቅካ፣ መጠምጠማይ ገበርካ። ብኸምካ ዝግረሙ ሓደ ሓደ ግዜ። ንስኻስ ኣበይ ኣቲኻ? ደብሪ ከድካ፣ ገለይ ከድካ፣ ጻድቕ ክንደይ ክትደፍር ኢኻ ብለኻ ምሽ? ክንደይ ክትደፍር ኢኻ? ደፋር። ቆልዑ ከለና ከምኡ ኢና ንብል ነርና ምሽ? በቃ ኣነ ጻድቕ እየ ከምዚ ሽዑ ጎይታ ምስ ደሓንካ፣ ኣነ ጻድቕ እየ። ኣነ በቃ ብጎይታ ክንደይ ክደፍር እዩ ዝቆልዓ? ደፋር። መጽሓፍ ቅዱስ ከምዚ ዝብለካ ምሽ? በቃ ጎይታ ምጻእካ ጻድቕ ኢኻ ንስኻ፣ ህያው ኢኻ፣ ናጻ ኢኻ ንስኻ። ዛትስ ዋይ እዩ እንታይ ሕድገት ሓጢኣት ዝኸውን ሽዑ። ዝኾነ ነብሲ ሕጂ ድሕሪ ጎይታ ተቐቢሉ፣ ዝኾነ ይኹን ብዘይገድስ፣ ዋላ 50 ሰባት ትቕተል፣ ዋላ 150 ሰባት ትቕተል፣ ዋላ ዓዲ የጥፍኣያ፣ ጎይታ የሱስ ድሕሪ በጺሕዎ እንተ ተቐቢሉ እንታይ ድኸውን? ሓድሽ ፍጥረት እዩ። እንኳዕ ሕድገት ሓጢኣት ይረክብ፣ ናጻ እዩ። ኣምላኽ ሲ ትማል 50 ሰባት ከም ደቕስ ኣይዝክሮን፣ ኣይፈልጦን። እስኻ ክትፈልጦ። ሳጊ ንዕዳ ደኣ ክዋይ ከምዚ ኸይዱ ገበር ትብል። እስኻ እምበረይ እግዚኣብሔር ኣይፈልጦን። እግዚኣብሔር ኣይፈልጦን እዩ፣ tell you the truth። እግዚኣብሔር ሲ ሓደ ሰብ ሲ እንድሕር ዓዲ ሙሉእ ኣጥፊዋ ድሕሪ መጺኡ ኣብ ዓለም ከሎ፣ እንድሕር ጎይታ ተቐቢሉ፣ እዚ ህይወተይ እዩ፣ ናብራይ እዩ፣ መይትለይ እንድሕር ተቐቢሎ፣ እግዚኣብሔር 50 ዓድታት ከም ዘጥፍእ ኣይዝክሮን እዩ። ሓድሽ ፍጥረት እዩ። ሓድሽ ፍጥረት እዩ። ኣብ 50 ዓድታት ግን ወንጌል ክሰብኽ ክእል እዩ ዝወዲ እዚ። ኢየሱስ ጎይታ እዩ። ኣብ 50 ዓድታት ኣይብልኩም ወንጌል ከብጽሕ ይኽእል እዩ። ምኽንያቱ ዓቢ ምሕረት ስለ ትገብሮ እዚ እንታይ ምሽ ሓንሳ፣ ነቲ ለምጻም ምስ ፈወሰ እንታይ ኢሉ? በቃ ኣይትንገር፣ ምስ ሰለስ ኣይትንገር። ሳልስታይ ኢሉ፣ እሱ ግና ኣብ 10 ከተማ እንታይ ኢሉ? ወንጌል ሰበኸ ብለና። ኣይትንገር ድሕር ከስታይ ኣይትንገር እኮ። ግን ተብለና ኣብ 10 ከተማስ ወንጌል ሰቢኹ። እምበር ግን ዝተገብረሉ እንታይ ይገብር እዩ? ይገብር እዩ። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ ደም እንታይ ይገብር? ሕድገት ሓጢኣት ይገብር እዩ። ኣምላኽ ይመስገን። እንድሕር ርኢናዮ፣ ኣንቱ ኣንቢበ ነይረ ኣብ ዕብራዊ ማለት፣ ኣብ ራእይ ማለት እዩ። ራእይ 1:4-5 ኢልና እንታይ ኢሉ? ነቲ ዘፍቀረና፣ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ ዝሓጸበና ተባሂሉ። ምሽ? ዘፍቅረና ብደሙ እንታይ? ሓጢኣትና እንታይ ገይሩ? ብደሙ እንታይ ገይርዎ? ሓጺቡ። ድሕሪ ተሓጺብካስ ተሓጺባ። ምሽ? ሓንቲ ክዳን ድሕሪ ተሓጺባስ ተሓጺባ እያ። ጌርካ ኢኻ ትመጽእ፣ ጽርይቲ እያ። ስለዚ ንሕና እዚ ደም እዚ ጽሩያት ገይርና እዩ። ኣሜን። ስለ ጽሩያት ኢኹም ንስኹም። ኣሜን። ንስኹም ጽሩያት ኢኹም። ኣሜን። ብደም እቲ ገንሸል ጽሩያት ኢኹም ንስኹም። ኣሜን። ኢየሱስ ጎይታ እዩ። ስለዚ እግዚኣብሔር ኣቦ ክጥምተና ከሎ ነቲ ደም እዩ ዝርኢ። ንዓኻ ይርእየካኒ። ዳንኤል ኣይጥምቶን እዩ። እግዚኣብሔር ኣቦስ ሪም ሰብ በሎሲ ክርስቶስ የሱስ ኣብ ውሽጡ ሎት ነቲ ደም ኣሎ። ኦ፣ እዚ ብሩኽ ወደይ ካብ መጺእ ትሎ። ኢየሱስ ጎይታ ከምኡ እዩ። ምሻሎ ንጸጋ ሪኣ እውን ከምኡ እዩ። በቃ እቲ ደም ዝተረኣየ፣ ክርስቶስ የሱስ ዝተረኣየ ሲ፣ ዋው፣ እዚኣ ፍቕርቲ ጓለይ ከና ትመጸት። ምኽንያቱ ንስኻ ኣይኮንካን ትረአ፣ ክርስቶስ የሱስ እዩ ዝረኣየልካ። ምኽንያቱ ንሱ ሓንሳእ ንዘላለም ናብ ቤት መቕደስ ንእግዚኣብሔር ዝዕግድ ደም ሒዙ ናብ ቤት መቕደስ ኣትዩ። ኢየሱስ ጎይታ እዩ። ምኽንያቱ ደም ንእግዚኣብሔር ዝዕግቦ ደም ኣይተረኸበን። በጊዕ ተሓሪደን። ክንደይ ኣባጊዕ ተሓሪደን ምኾና ይኩን ድሕሪ ጸብጺ ኣብ ብሉይ ኪዳን ሲ፣ ማዕረ ይብለና። ግን ክዕግቦ ይከኣለና ኣቦ። ተተሓርዳ፣ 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 ተተሓርዳስ ምንም በቃ ብቑዕ ዝበሃል ድሂል። ምሻሉ ኩሎም ዘንበሉ፣ ኩሎም በመንገዲ ከዱ። በቃ ኢየሱስ ጎይታ እዩ። ሓደ በቑዕ ደም ይተረኸበ። እሺ፣ ኣምላኽ ይመስገን። እቲ በኹሪ ዝኾነ ክርስቶስ ኢየሱስ ጎይታ እዩ። ኣምላኽና ህያው እዩ። ኣብ ኤፌሶን ከም ተጻሒፉ ኣሎ፣ 1:7 ማለት እዩ። ኤፌሶን 1:7። ኤፌሶን 1:7 ማለት እዩ። ካብቲ ከም ደበያ፣ ካብ 1:7 ኤፌሶን። እዮብ። ብኡ ብደሙ ምድሓን ማለት ከምቲ ሃብቲ ጸጉ ሕድገት ሓጢኣት ኣለና ተጻሒፉ። ኣምላኽ ይመስገን። እንታይ ብኡ ብደሙ ምድሓን ማለት ከምቲ ሃብቲ ጸጉ ሕድገት ሓጢኣት ኣለና። ኣብዚ ሕድገት ሓጢኣት ኣለና። ኢየሱስ ጎይታ እዩ። ኣብ ገዛ ኮይንኩም ክትጽሕፉ ትኽእሉ እዮም። ኣብ ገዛ ኮይንኩም ግን ኣንብብዎ። ኣብ ዕብራውያን እውን ከምኡ ተጻሒፉ 9:18። መብዛሕትኡ መጽሓፍ ቅዱስ ኣጽንዕዎ። ምላዳ ዕብራውያን ብዛዕባ ዕብራውያን ድሕሪ ኣጽኒዕዎ ብዛዕባ መስዋዕትን ቤት መቕደስን ናይ ብሉይ ኪዳን ናይ ሓድሽ ኪዳን እንዳነጻጸረ ስለ ዝገብር ብጣዕሚ ኣገዳሲ መጽሓፍ እዩ። ምላዳ ዕብራውያን ናይ ሕጂ ደም የሱስ መብዛሕትኡ ናይ ደም ዝዛረብ ዕብራውያን 8:9 ብብዝሒ ደም፣ 8፣ 9፣ 10፣ ምላዳ 9ን 10ን ብብዝሒ ብዛዕባ ደም ይዛረብ እዩ። ኢየሱስ ጎይታ እዩ። ብጣዕሚ ኣገዳሲ እዩ። ካብተን ዝፈትዎ መጽሓፍቲ እውን ሓንቲ ዕብራውያን እያ። ኣነ ብጣዕሚ እየ ደስ ዝብለኒ። ብጣዕሚ እየ ዘንብባ፣ ብጣዕሚ እየ ደስ ዝብለኒ። ኢየሱስ ጎይታ እዩ። እምበርከ ሕድገት ሓጢኣትን ዕርቅን ዝረኸብኩላን ቦታ ስለ ዝኾነት ኣምላኽ ይመስገን። ኢየሱስ ጎይታ እዩ። ኣብ ዕብራውያን ከምኡ ተጻሒፉ ኣሎ። ኣስታት ኩሉ ብደም እዩ ዝጸሪ ተባሂሉ ተጻሒፉ ኣሎ። ኣብ ዕብራውያን 9:18። እንታይ ኢሉ? ኣስታት ኩሉ እንታይ ኢሉ? ብደም እዩ ዝጸሪ። ኣስታት ክበሃል ከሎ ዳርጋ ኩሉ ማለት እዩ። እዚ ናይ ብሉይ ኪዳን እዩ። ገለ ገለ ብምንታይ ይጸሪ ነይሩ እዩ? ብማይ ይጸሪ ነይሩ እዩ። ምሽ? ገለ ገለ ዳርጋ ኩሉ ብምንታይ ይጸሪ ነይሩ? ብደም ይጸሪ። እንድሕር ርኢኹም፣ እንድሕር ደቂ ኣሮን እኳ ኣሮን እንድሕር ተዛሪ ድሕር ርኢናዮም ሲ፣ እንታይ ኢልዎ? ናብቲ ቤት መቕደስ ምስ ኣተኻ ኢልዎ፣ ደም ናይቲ ገንሸል ምስ ወሰድካ እንታይ ኢልዎ? ብስምዒ እዛ ጌርካ እንታይ ግበርሉ? ንኹሉ ንጸጎሉ። ዋላ ንብረት ዘበለ ንኹሉ እዩ ዝንጸጎ ነይሩ ኣብ ብሉይ ኪዳን። ዕርቂ ድሕር ክኸውን ኮይኑ ሲ፣ ንምብሉ ዋላ ድስቲ ዕርቂ ክረክብ ዘለዎ። ዋላ ማንካስ ዕርቂ ክረክብ ኣለዎ። ዋላ ብያትስ ዕርቂ ክረክብ ኣለዎ። ምኽንያቱ ኩሉ እንታይ ነይሩ? ርኹስ ነይሩ። ኣምላኽ ይመስገን። ስለዚ ንኩሉ ንጸጎል ኢልዎም። ንገለ ገለ ግና እንታይ ኣሎ? ብማይ ጥራይ ድሕጸብካ ኣሎ። ሕጂ ብኸምኡ እዩ ዝሕጸብ። ኣስትያት ኩሉ ብደም። ኣብ ሓድሽ ኪዳን ግና ብምሉእ ብደም ይጸሪ። ብምሉእ ብደም። ብዘይ ደምሲ ምንም ነገር ዝኾን የለን። ብዘይ ደምሲ ዕርቂ ዝኾን የለን። ኣምላኽ ይመስገን። ኢየሱስ ጎይታ እዩ። ሳልሳይ እንታይ ግብረካ እዩ? የንጽሃካ እዩ። የንጽህ። የንጽህ ማለት መብዛሕትኡ ንጽህና ምስ ሕልና እዩ ዝኸይድ። ምሽ? ንጽህና ኣብ ሕልና እዩ። ሕጂ ንሕና ንኣብነት ጻድቃናት ኢና፣ ቅዱሳት ኢና። ሓንሳብ ግን ሕልናኻ ገለገለ ክሓስብ ይኽእል እዩ። ሕልናኻ ገለ ክኸሰካ ይኽእል እዩ። ንሕልናኻ ግን ነጽር እንታይ ኣሎ? ደም ኣሎ። ንሕልናኻ ሳይግሮ የንጽሃካ፣ እንኳ የጽርየካ። ኢየሱስ ጎይታ። ንኣብነት ንስኻ ሕጂ ክፉእ ትሓስብ ኢኻ፣ ከም ሰብ ኣሎ። ገለገለ ንሓውኻ ትጎድኦ ትኽእል ኢኻ። ብገለ ምኽንያት ትጎድኦ፣ ዋላ ብተንኮል ትጎድኦ። ደሓር ግን እንታይ ክኸውን? ልብኻ ምስ ተወጋእኻ እንታይ ገይረ? ንሓወይ በዲለ ተሽዋ። ኢየሱስ ጎይታ እዩ። ሕጂ ኣብዚ እዋን እዚ ክትጠዓስን እቲ ደም የሱስ ከጽርየካን ሓንቲ እዩ ዝኸውን። ንሕልናኻ የጽርዮ። በቃ ተመሊስካ ኣለኻ፣ ንስኻ ናብቲ ጎኒ ተመሊስካ ኣለኻ። እንታይ ገይረ? እንታይ ንሓወይ ጎዲእዮ? ኖ፣ እዚኣ ጽብቕቲ ኣይኮነትን ክትብል ብውሽጥኻ ክትዛረብ ከለኻ፣ እቲ ደም እንታይ ይገብረካ? ኣውቶማቲክ እንታይ ይገብረካ? የጽርየካ እዩ። ኣምላኽ ይመስገን። በቃ ተመሊስካ ስለ ዘለኻ። ኢየሱስ ጎይታ። ስለዚ ደም እንታይ ይገብረካ? የንጽህ እዩ። ኣብረ ንሕልናኻ። ሕልና ዝበሃል ምሻ ኣሎ? ኣብ ቦታ ኣበይ ከም ዘላ ትፍለጥ እንድያ። እዚ ሕልና እዚኣ ግን እንታይ ይገብራ? የጽርያ እዩ። ኣምላኽ ይመስገን። የጽርያ እዩ። ገለገለ ክፉእ ሕልና ዘለዎም ኣለዉ። ምሽ? ክፉእ ሕልና። መጽሓፍ ቅዱስ ኣሎ፣ እንታይ ክፉእ ሕልና ዘለዎም ኢሎም። ብሓጢኣት በቃ ሕልኖም ዝሞተ ኢሎም ኣለዉ። ሕልና ትመውት እያ፣ ምሽ? ሕልናኻ እንታይ ትገብር እያ? ጥዕይቲ ሕልናኻ ኣላ። ክፉእ ዘይትሓስብ ሕልና ተጽርያ። ብቃል ኣምላኽ ተጽርያ። ብመጽሓፍ ቅዱስ ተጽርያ። ብጸሎት ተጽርያ። እታ ሕልና ናትካ እንታይ ትገብር? ሰናይ ጥራይ ትሓስብ። ናይ ሰባት ሰናይ፣ ናይ ነገራት ሰናይ፣ ናይ ሓወኻ ሰናይ፣ ዋላ ሕማቕ ዳር ሰናይ። ናይ ገለ እንታይ? እቲ ሕልምስ ከም መዓለም ዝተዓለሙ ኢልዎም። እቲ ሕልምስ ከም መዓለም። መዓለም ማለት እንታይ ዝገብር ማለት እዩ? መዓለም ትፈልጥዎ ኢኹም። መብዛሕትኡ ኣብዚ ናይ እንስሳታት ገለ እንታይ ገብሮም? ነቲ ስገን ከምዚ መፍለጣ ክገብሩ እንታይ ገብሩ እዮም? ይዕልምዎ ከምዚ እንታይ ኣሎ? ጥላገት ድዩ? ሕጂ እንታይ ገብሩ? ሕላገት። ሕጂ ይገብሩለን ብሓዊ ስመኸኸ እዩ። ይመክኽ። ደሓር እቲ ናቱ ሴል ይመውት እዩ። ምስ ሞተ ይመውት ሴል። ኣብዚ ሕጂ ድሕር ጌርኩም፣ ኣብዚ ድሕር ጌሮም ንሓደ ብዕራይ፣ እዚ ብዘሎ እቲ ሴላት ኣብ ዘሎ እቲ መትንታት ይመውት። ደም ይሓልፎን እዩ። ኣይቆንዝዎን እዩ። ድገብር ከይጌርካ ኣይቆንዝዎን እዩ እቲ እንስሳ። እምበር ኮላ ሓንቲ ነገር የለን። ኢየሱስ ጎይታ እዩ። ሕጂ ኣይቆንዝዎን እዩ። ገለገለ ሰብ እቲ ናቶም ሕልና ዝተን ከም መዓለም ዝተዓለሞ እዩ። ንኽበኣስ በቃ ዕሉማት። እዚ ኣብ ቤት ኣምላኽ የለን፣ ኣብ ዓለም እዩ። ኢየሱስ ጎይታ እዩ። ኣምላኽና ይመስገን። ከምኡውን ጴጥሮስ ከምኡ ኢሎ፣ እዚ ጳውሎስ ከዓ እንታይ ኢሎ? ኣነስ እንታይ ኢሎ? ዕላመት ጎይታስ እንታይ ኢሎ? ተዓሊመ ኢሎ። ላሕ ኣይተብልና ኢሎ። ምሽ? ተዓሊመ ዕላመት ጎይታ ማሲ፣ ናይ ጎይታ መሃረምቲ፣ ናይ ጎይታ መጽረፍቲ፣ ናይ ጎይታ ነገርሲ ተዓሊመ፣ መሊኸ። ምሽ? ካልኣይ ከተል ብቅድስና ምዕላም ከኣለ። እንዳጸረፉኻ፣ በቃ ተመስገን። እንዳሃረሙኻ እንታይ ትገብር? ትባርኾም። እንዳደፈኡኻ ትጽልየሎም። እዚ እንታይ? ብክርስቶስ ተዓሊምካ ኣለኻ ባህሊ እዚ። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ እንታይ ግብር? ንሕልና ይጽሪ። ኣብዚ ኣበይ ክንርኢና? ኣብ ዕብራውያን 9:14 ራእዩ። ዕብራውያን 9:14። መብዛሕትኡ ኣብ ዕብራውያን እዩ ዘለኹ። ዕብራውያን 9:14። ደም ክርስቶስ ብናይ ዘላለም መንፈስ ገይሩ ንርእሱ ብዘይ ጽያፍ ንኣምላኽ ዘቕረበ ግዳ፣ ንስኻትኩም ንህያው ኣምላኽ እተገልግሉ ክንደይ ኣዝዩ ንሕልናኹም ካብ ሙት ግብሪ የንጽህ እዩ። ነቲ ሕልና እንታይ ገብሮ እዩ? ካብ ሙት ግብሪ እንታይ ገብሮ? የንጽሆ። ኢየሱስ ጎይታ እዩ። ስለዚ ቀጻሊ ንሕልና ነጽርዮ እቲ ደም እዩ። ሕጂ ነዚ ምስጢር ናይ ደም ብጣዕሚ ክንፈልጦ ኣለና። እዚ ደም እንታይ ግን ንሕልናኻ የጽሪ። የጽርየካ በቃ። እንዳኾልዐ፣ እንዳኾልዐ። ምኽንያቱ ክርስቶስ የሱስ ኣብ ውሽጢ ከሎ፣ መንፈስ ቅዱስ ኣብ ውሽጢ ከሎ እንታይ? እንዳጽረየካ፣ እንዳጽረየካ፣ እንዳጽረየካ። ኣምላኽ ይመስገን። ስለዚ እንታይ ሳልሳይ ኣሎ? ናይ ምንጻህ ኣሎ፣ እንኳን የንጽሃካ ማለት እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣብ ራእይ 7:14 ከምኡ ኢሎ። ኣብ ራእይ 7:14። ኣነ እውን ጎይታይ ንስኻ ትፈልጥ በልኮ። ንስኻ እዚኦም ኣብቲ እንታይ ኢሎ? ኣነ እውን ጎይታይ ንስኻ ትፈልጥ በልኮ። ንስኻ እዞም ካብቲ ብርቱዕ ጸባ ዝመጹ እዮም። ንኽዳውንቶም ብደም እቲ ገንሸል ሓጺቦም ኣጻዕድዎም። ስለዚ እቲ ክዳን ቀጻሊ እንታይ? በቲ ደም እዩ ዝጽዕዱ። ሕልናኻ ብደም እዩ ዝጽዕዱ። ኣምላኽ ይመስገን። ነገራት ብደም እዩ ዝጽዕዱ። እንታይ ኢላ? ሕጽብ ባይሎም ኣጽዕድ። ብምንታይ? በቲ ገንሸል። ብሳምና፣ ብኦሞ ኣይበለን ኣብዚ። ብኣጃክስ ገለ መለ ይበለ። ኢየሱስ ጎይታ። ብምንታይ ይጸሪ ኩሉ ግዜ? ብደም። ደም። ስለዚ ሓንሳ ሓንሳ ካብ ቤት ኣምላኽ ብብዝሒ ዝሃደመ ነገራት ኣሎ። ምሽ? እዚ ደም ዝብል ኣርእስታት ብዙሕ ኣይትሰምዖን ኢኻ። ኣሎ። ሕድገት፣ በቃ ንስሐ ዝብል ብዙሕ ነገራት ኣርእስታት ዝወፀ ኣሎ። ኣምላኽ ይመስገን። እዚ ግና ሓደ ሓደ ግዜ ሰይጣን እንታይ ገይሩ ይስውሮ እዩ። በቃ ኣብ ምዝላል ጥራይ ይገብረካ። ምኽንያቱ ሓደ ሰብ ሲ ብሕልኑ መይቱ ከሎ ድሕር ኮይኑ ሲ ደም የሱስ ዘድልዮ፣ ክነጽህ ደም የሱስ የድልዮ። ክፉእ ጌርካ ድሕር መጺኻ ሲ ደም የሱስ ጸውዕ። በቃ ጎይታ ኣነ በቃ ተጋግየ ኣለኹ፣ ንሓወይ ከምዚ ገይረ ኣለኹ፣ በቃ ደምካ የድልየኒ። ክንጽውዖ ንክእል ኣለና ደም የሱስ። እንድሕር በዲልካ፣ እንድሕር ዘይፍለጠካ ትዕለም። ኣይተ ልዘትሩስ መብዛሕትኦም ካብ ቤት ኣምላኽ ዝወጹ እዚኦም በቃ ንጎይታ የሱስ ክሳይ ዝገብርዎ፣ ዝጸርፍዎ፣ ገለ መለ እውን ናይ ሓሶት መማህራን ተባሂሎም ዝወጹ ገለ ገለ እንታይ ንገብሮ? ነቲ ክፍኣት ይጅምርዎ። ሰራቂ፣ ንኣብነት ሰራቂ ዝበሃል ሓደ ሰብ ሓደ መዓልቲ ጠሚጥ ዝሰርቕ ሰራቂ ይበሃል። ምሽ? ሰራቂ ግና ባህሪኡ ዝኾነ ቀጻሊ ዝሰርቕ፣ እዚ ሰራቂ ይበሃል። ቀጻሊ ሓሳዊ ዝበሃል ሲ ሓደ መዓልቲ ክጥዕም በቃ ገለ መስ ኣጓኒፎስ ድሕሱ ኣይኮነን። ምሽ? ሓሳዊ ዝበሃል ቀጻሊ ዝደጋገሙ፣ ምስ ባህርያቱስ ቀጻሊ ተደዋዊሱ እዩ። እዚ ሰብ እዚ ከቢድ እዩ። ሕጂ ሓደ ሓደ ግዜ ሓጢኣት ትገብር ከለኻ እታ ሕልናኻ እንዳሞት ትኸይድ እያ። ምሽ? ሎሚ ሓጢኣት ትገብር ትወግኣካ። በለጭ፣ በለጭ፣ በለጭ ኣለካ። ትኸይድ ኣለኻ፣ ትኸይድ ኣለኻ፣ ትኸይድ ኣለኻ፣ ግደፍ፣ ግደፍ፣ ግደፍ። ከምዚ ሕጂ ናተይ ማኪና ሕጂ እንታይ ኣለዎም? እዚኦም ማኪና ኩሉ ማለት እዩ። በልቲ እንድሕር ደይገበርኩ ቀያሕ ትብል ኣለይ። በልቲ ገበርካን፣ በልቲ ገበርካን፣ ከምዚኣ ትብል። ተጠንቅቐና እያ ዘላ። ሓደጋ ከይረኸበካ ተጠንቀቕ ትብል። ሓንሳ ሓንሳ ተገይሩኒ፣ ድሕር ኢለ ገዲፈያ፣ እንታይ ትገብር? ደው ትብል፣ ትገድፎ። እቲ ወርኒስ ትገድፎ። ትገድፎ። ምኽንያቱ ሕልናኻ ኸ ሓጢኣት ትገብር ከሎ ሓጢኣት ትገብር ይብለካ እዩ። ሕጂ ምስ ተዛረብካስ፣ ኣታ ትሕሱ፣ ትሕሱ ኣለኻ ይብለካ ሕጂ። ኣይሰምዓኻዮን። ጽባሕኻ ትሕሱ፣ ኣታ ትሕሱ ኣለኻ። ግደፍ ትሕሱ ኣለኻ ይብለካ። የጠንቅቐካ፣ ድሕሪ 10፣ 15 እቲ ሕልና ትመውት። እቲ ሓሶስ እንታይ ገብረካ? ሓቂ ኮይኑስ በቃ ከም ጽድቂ ትዛረብ ዘለኻ ኮይኑ ይስምዓካ። ሓሶስ ከም ሓሶስ እዩ ዘይትወስዶ። ሓሶስ ከም ሓሶስ ኣይትወስዶን ኢኻ። ስለዚ እቲ ሕልና እንታይ ትገብር? እንዳሞተት፣ እንዳሞተት፣ እንዳሞተት። ፋልማይ ዝብሉኻ እዚኦም ሰባት ድቐትሉ፣ ሰባት ድቐትሉ፣ ፋልማይ ዋላ ብሉ እዮም ኣብ ድኾነ ድሕር ሰጊርኩም ኣብቲ ንቡር ምስ ተመልሱ ማለት እዩ። ፋልማይ ሰብ ከምዚ ድኾነ ሓስ ምስ ኣቑርስ ብጣዕሚ በቃ ባሳጨ ነይሩ ኣለኻ። እታ ሕልኑስ እንታይ ገብራ? ግደፍ። ምኽንያቱ እግዚኣብሔር ዘቐመጠ ሕልና ኣላ ውሽጢ። ንዓለም ይኹን ንክርስቲያን ይኹን ግደፍ ትብሎ። ካልኣይ ጥሕስዋ፣ ሳልሳይ ጥሕስዋ፣ ራብዓይ ጥሕስዋ፣ ደሓር ዋላ ሓንቲ ንዕኦም። ሰብ ምቕታልሲ ምንም ከምዚ ቅጫ ድወደሉ ኮይኑ ይስምዖ። እኳ ባኒ ዝወደሉ ኮይኑ ይስምዖ። እቲ ሕልና እንታይ ትሞት? ኢየሱስ ጎይታ። ስለዚ ነዚ ሕልና እዚኣ ቀጻሊ እንታይ የድልያ እዩ? ደም የሱስ የድልያ እዩ። ምኽንያቱ ሕልና እንታይ ይጸርፍ? ብደም የሱስ። ኢየሱስ ጎይታ እዩ። ምስ ግዜ ክኸይደ፣ ኣብዚ ነዊሕ ምስ ተዛረብኩ ኣብዚ ናይ ሕልና ማለት እዩ። ኣንጻር ግዜ ክኸይደ። ራብዓይ ካብ ቁጥዓ ኣምላኽ እዩ ሓራ ዝገብረካ። ኢየሱስ ጎይታ እዩ። እቲ ዝዓበየ ኣብዚ ካብ ቁጥዓ ኣምላኽ ዝተሓራ ገብረካ። ዋን ደይ ኣብ ቤት ፍርዲ ክንቀርብ ኢና። ኣብ ቤት ፍርዲ ካብ ቁጥዓ ኣምላኽ ሓራ ዝገብረካ መን እዩ? እዚ ደም እዚ እዩ። ምኽንያቱ የሱስ ክርስቶስ ደም ሒዙ ናበይ ኣትዩ? ናብ ቤት መቕደስ ኣትዩ። ስለዚ እዚ ደም እንታይ ገብረካ እዩ? ካብ ቁጥዓ ኣምላኽ እንታይ ገብረካ እዩ? ሓራ ይገብር። ኢየሱስ ጎይታ እዩ። ዕብራውያን፣ ሮሜ 5:9 ክንሪኦ ከለናስ፣ ሮሜ 5:9 ንርኣ እስኪ። ሮሜ እንታይ ኢሉ? እምበኣርሲ ሕጂ ብደሙ ምስ ጸደቕና፣ ዳ ክንደይ ካብቲ ቁጥዑ ብኡ ኣዚና ዘይንድሕን። ሕጂ ንሕና ድሮ እንታይ ኢና? ብደሙ እንታይ ጌርና ኢና? ጸዲቕና ኢና። ክንደይ ዳ ካብቲ ቁጥዑስ እንታይ ኢሉ? ዘይንድሕን። ስለዚ እቲ ዝዓበየ ኣብዚ ካብ ቁጥዓ ኣምላኽ ተገብረ ኢኻ ተምልቕ፣ ትሃድም። ስለዚ ንሕና ካብ ቁጥዓ ኣምላኽ እንታይ ጌርና? ኣምሊቕና ኢና። ኣምላኽ ይመስገን። ዘምለቕና ሰባት ኢና። ካብ ቁጥዓ ኣምላኽ ዘምለጥና ሰባት ኢና። We are lucky። ንሕና ዕድለኛታት ኢና። ኣምላኽ ይመስገን። ብጣዕሚ ዕድለኛታት። ብጣዕሚ ዕድለኛታት። ካብ ቁጥዐ እቲ ገንሸል እንታይ ጌርና ኢና? ኣምሊጥና ኢና። ማዕረ ክንደይ ከም ዝኾነ ቁጥዐ እቲ ገንሸል እንኳ ቁጥዐ ኣምላኽ ሲ ሓላፊ ይኸውን ቁጥዓ እኳ ኣይደልን ኢኻ። ሓላፊ ቁጥዓ እኳ ሰሚ ይስምዓካ። ሓንቲ ነገር ካብ ግዜ ገለ ቁጥዓ ከሎ ሲ እሞ ሓላፊኻ ተቆጢዑ ከምኡ እንድሕር ደሰንብደካ ዝኾነ ሲ ቁጥዐ እቲ እግዚኣብሔር ዳኸመ ይኸውን። ምሽ? ንሕና ግን ካብዚ ዘምለቕና ሰባት ኢና። ኣምላኽ ይመስገን። ሳላ እቲ ደም እቲ ገንሸል፣ ሳላ የሱስ ኣምሊቕና ኢና። ኣምሊጣ፣ ኣምሊጣ፣ ኣምሊጣ እያ። ኢየሱስ ጎይታ እዩ። ነፍስና ሲ ኣምሊጣ እያ። ካብ ሃዳና ኣንተ ከም ላለም ካብቲ ሃዳናይ ሲ ኣምሊጣ እያ። በቃ ዑፍ ካብ ሃዳኒ ሰገረ ኣምሊጣ። ዘምለጥና ሰባት ኢና። ኣምላኽ ይመስገን። ኢየሱስ ጎይታ እዩ። ደም የሱስ ዝበርሃልና ሰባት ኢና። ኣምላኽ ይመስገን። ኣምሊጥና ኢና። ስለዚ ካብቲ ቁጥዓ ኣምላኽ ተገይርና ኢና። ኣምሊጥና ኢና። ኢየሱስ ጎይታ እዩ። ኣምላኽና ህያው እዩ። ሓምሻይ ተግብር ሰላም ይገብር። ልዕሊ ኩሉ ሓምሻይ ተግብር ሰላም ከዓ ይገብር። ኣምላኽ ይመስገን። ደምለጥና ሰባት ኢና። ኢየሱስ ጎይታ እዩ። ኣብዚ ሓንቲ ምስክር ክምስለኩም ሲ ምስ ግዜ ማለት እዩ። ወዲ ሓፍተይ ሲ ካብ ኤርትራ ሲ ኣብዚ ሓፂር ግዜ ቅድሚ ኣርባዕተ ወርሒ ሓሙሽተ ወርሒ መፂኡ። ካብ ኤርትራ ሲ ንሱዳን ማለት እዩ። ሓሙሽተ ወርሒ ገለ ገብሩ እዮም። ኣርባዕተ ወርሒ ሓሙሽተ ወርሒ። ሕጂ ምስቲ ኩነታት ዝነበረ ናብ ወዲ ክምጽዮ ኢሎማ፣ ንሓፍተይ ማለት ወዲ ክምጽዮ ተደይኮነ ገለገ ኢሎማ፣ ኮብሊሉ ስለ ዝነበረ ማለት እዩ። ንእሽተይቲ ወዲ እቲ ቆልዓ ማለት እዩ። ሕጂ ምስ ኮብለለ ወሲዶማ ንሓፍተይ ማለት እዩ። ወሲዶም ኣብ ቤት ማእሰርቲ እትዮማ። ሕጂ ምስ እተውዋ ድኳን ከኣ ነይሩ ዓጽዮምላ። ሕጂ ክኸይድ ኣለዎ ክትፍታሕ ድሕር ኮይና ሓፍተይ ማለት እዩ። ክፍታሕ ክትኸይድ ኣለዋ። ንሕና እንታይ ኢልና እቲ ቆልዓ ክሳይ ገይረ ፍቱው እቲ ቆልዓ ከምዚ ንሓፍተይሲ ከምዚ የማናይ ኢዳ እዩ። ካልኣይ ኣቦኡ ስለ ዘየለ ብህይወት ከኣ ከምዚ ሕንቁቕ እዩ፣ ዋላ ኣብቲ ገዛና ሕንቅቕ ዝበለ ቆልዓ እዩ። ኩላትና ንጉደሰሉ ኢና፣ ብጣዕሚ ኢና ንጉደሰሉ ነቲ ቆልዓ ማለት እዩ። ሕጂ ክልተ ስለ ሓፍተይ ከኣ ብጣዕሚ ኢና ትከናኸኖም፣ ንሕና እውን ብጣዕሚ ኢና ንጉደሰሉ። ሕጂ ናብ ቦትኡ ክኸይድ ኣለዎ፣ ምሕረት ጥቕሳ ክትወጽእ ድሕር ኮይና ካብቲ ቤት ማእሰርቲ ማለት እዩ። ንእሽተይ ድኳን ነይራታ ክትፍታሕ ድሕር ኮይና ክኸይድ ኣለዎ። ሕጂ እንታይ ተባሂሉ? ክኸይድ ኣለዎ እሞ ተባሂሉ። ንሕና ክኸይድ የብሉን ኢልና በዚ። ምኽንያቱ እቲ ቆልዓ ልዕሊ ዓመትን ገለን ኮብሊልዎም። ቀዳይ ነገር ቦቱ እቲ ጫፍ እዩ ነይሩ። በዚ ሰንዓፈ ገለ እዩ ነይሩ ጫፍ እዩ። ሕጂ እቲኦም ናቱ ከኣ ኣትዮም ነይሮም ናብቲ ኩነታት። ሕጂ እንድሕር ደይከደ ከኣ ሓፍተይ ከኣ ኣይትፍታሕን እያ ካብቲ ቤት ማእሰርቲ ማለት እዩ። ሽዑ እንታይ ተባሂሉ? ኖ፣ ኖ፣ እዚ ቆልዓ እዚ ጽባሕ ንግሆ ድሕር ገለ ኮይኑ በርከ የማናይ ኢዳ እዩ፣ እዚኣ ሓፍትና ኣብ ሓደጋ ክትወድቀና ትኽእል እያ ምስ ዘሎ ኩነታት። ካልኣይ ምስ ከደ ከኣ ሓደጋ ከይወድቕ ነዚ ቆልዓ እሞ፣ ነዚ ቆልዓ እሞ ሕጂ ድገበርና ገለ ምውጻእ ይሕሸና ተባሂልና ምስ ኣሕዋተይ ማለት እዩ። ክወጽእ ኣለዎ ካብቲ ሃገር፣ ሪስክ ንውሰድ። ምኽንያቱ ሓፍተይ ተኣሲራ እያ ዘላ፣ ንሕና ኢና ሕጂ ሪስክ ንወስድ ዘለና ማለት እዩ። እሳ ክትወጽእ ኣይደልን እያ ሓፍተይ ማለት እዩ። ክወጽእ ኣሎ ተባሂሉ ምስ ኣሕዋተይ ተማኺርና በቃ ይውጻእ። ኣምላኽ ረዲኡና፣ ፈቲኑ መንገዲ ማለት እዩ። ኣተሓሒዝና ገለ መለ ከይወጽእ ከሎ ሽዑ ኣይወጸን ነይሩ ካብቲ ዓዲ ፍርቂ ምስ በጽሐ ንኣደይ እንታይ ኢልና ማለት እዩ። ንጓለይ ፍትሑለይ በልዮም፣ ምኽንያቱ ወዲ ጓለይሲ የለን ኣብዚ ዓዲ፣ ካበይ ከተምጽኣልኩም በልዮም ኢልና። ኣይወጸን ዘሎ፣ ኣብ ፍርቂ መንገዲ እዩ ዘሎ። ከምኡ ኢላቶም ኣምላኽ ረዲኡና ኣውጺኦሞ፣ ፈርሚ ገለ ገለም ኣውጺኦሞ ብዓይኒ ወይ። ወጺኡ ሓፍተይ ካብቲ ቤት ማእሰርቲ የለን ስለ ዝተባህለ ማለት እዩ። ወጺኡ ካብቲ ሃገር ተባሂሉ ተፈቲሑ። ሕጂ ብጣዕሚ ኢና ንጽሊ ነርና ኣብቲ እዋን እቲ ኩላትና ማለት እዩ። ጎይታ ፕሊስ። ምኽንያቱ ፈሪሕና ብጣዕሚ፣ ከም ሓቂ ኣፍሪሕና። ከምዚ ኣሕና ሕጂ ብዙሓት ኢና፣ ዳኺዳና ሕጂ ኣብቲ ኣሕዋትና 10 ኢና፣ ከምኡ ኣነ ፈሪሕና ይፈሪሕና። እንሻላ ደሓን እዩ። እሱ ግን ሓደ ኮይኑስ ብጣዕሚ ፈሪሕና። ፕሊስ ጎይታ በጃኻ። እዚ ቆልዓ ክስኻ ይከውን። ንሓፍትና ርአ። ጸሊና ሕጂ ኣነ ድበዝሕ ጽሉ ነበርኩ እንታይ ኢሎም፣ በቃ ሸሽጎ። ሕብኣዮ። በቃ ክፉእ ከይረኽቦ። ከይረኽቦ ሕብኣዮ። ብጣዕሚ። ሕጂ ጸሊና በቃ ኩላትና ንጽሊ ዘለና። እዚ ቆልዓ ሽዑ እንዳኸደ ከሎ ኣብ ከረን ገለ ምስ ሓለፈ ሓሊፎም ኣጋጣሚ ኣብኡ እሲ ዝነግረኒ ኬላ ጸኒሓቶም ሃንደበት። ኬላ ጸኒሓቶም፣ እዚ ቆልዓ ካብ ወረቐት ዝበሃል የብሉ። ጥራይ በቃ ውጻእ ኢሎም ምስ ሓደ ሰምሳሪ ተሓሒዝና ኢሉ ዝደሎ። በቃ ጉያ ጉያ ስለ ዝኾነ ማለት እዩ፣ ሓፍትና ትወጽእ ስለ ዘለዋ። ድሓር ሒዙ ኣብኡ ኬላ ኢልዎ ጠጠው ብጣዕሚ ሰንቢድና ኢሉ ኣትዮም በብሓደ ሰብ ኣራግፉ ኢሉ። ዋላ እቲኦም ምሳይ ዝነበሩ ኢሉ። ኣራጊፎም፣ ኣራጊፎም፣ ናተይ ዕጫ ኸኣ ማዕረ ወላ ሓንቲ ወረቐት ይብለይ ኢልና። እቲ ቆልዓ ማለት ኣይነበሮን ከኣ። ደሓር እንታይ ኢሉ፣ በቃ ወላ ሓንቲ ኢሉ ታሴራ ጌምሳይ ነይራ ኢሉ፣ ታሴራ ኤርትራ። እዚኣ ኖርማል ታሴራ። ታሴራ ውጻእ ኢለካ ኢለ ኢሉ። ታሴራ ሪእዎ ኢሉ። ታሴራ ሪእዎ መሊስለይ ኢሉ። ሓሊፈ ኢሉ። ደሰንብድ እዩ። ንእሽተይ ተወዲ ወዲ 23 4 እዩ። ዓቢ ከይንብሎ ደሓን ታሴራስ ወዲ 50 ወዲ 60 ዝሓንኳ ክትብሎ ትላ። እዚ ንእሽተይ ወዲ 24 23 እዩ። ታሴራ ኖርማል እዚኣ ናይ ኤርትራ እዩ። ሪእዋ ሓሊፉ ሰንቢዱ እዩ። ብጣዕሚ ሰንቢዱ እዩ። ኣነ ድበዝሕ ሽዑ ኣብዚ ደም የጽሊ ነይረ እቲ እዋን እቲ ጎይታ ብደምካ ሸፍኖ። ብሽም ይሸፈን፣ ብደምካ ይሸፈን። ማንኛኛ ከይሪኦ። በቃ ሕብኣዮ። ነዚ ቆልዓ እዚ ሕብኣዮ። ኣምላኽ ይመስገን ብብዝሕ ጽሊ ነበርኩ ሽዑ። ደሓር እዚ ኮይኑ ሓሊፉ እዚ ቆልዓ እዚ። መንገዲ ነዊሕ ነይሩ፣ ሰለስተ ሰሙን ወሲድሉ ገለ መለ። ደሓር ከ ኣብቲ ዶባት ምስ በጻሕና ኢሉ፣ ዶባት በጺሕና። ሃንደበት እቲኦም ናይ ስለያ ድዮም ገለ ገለ መጺኦም ከኣ ሽዑ ብረት ንብረት ገይሮም። ሕጂ እቲኦም ሰምሰርቲ ነበሩ ሽዑ ኩሎም ፋሕ ኢሎም ሃዲሞም። ክልተ ድዮም ገለ ሰምሰርቲ እዮም ሃዲሞም። ንሕና ኩላታ ተበቲና ኢሉ። እቲ ዝነበረ ምስ ተበተና በቃ ጥቓና እዮም ጽኒሖም ብገለ ተሓቢኦም ቆብቆብ ኣቢሎም ኣኸሎም። በቃ ኣነ እንታይ ኢለ ሽዑ ወላ ሓንቲ ምሕብየን ሓንቲ ንእሽተይ እምኒ ነይራስ፣ ንእሽተይ እምኒ ነይራስ ክውን ጥራይ ኢለ ከሎ ተኸዊለ ንእሽተይ እምኒ ነይራ፣ ተኸዊለ ኢለ። እቲ ወተሃደር እዚ ከባቢ ምንቀሳቐስ ኣድልየኒ ኣብቲ ከባቢ ተንቀሳቒሱ ሪኦም ኣለኹ ገለ ተወሲዶም ካብቶም ምሳና ዝነበሩ ተወሲዶም ሒዞሞም ገለ መለ እንዳኸዱ ከለዉ ኣነ በቲ ሓቢረ ሪጋ ይጽበ ኣለኹ። በቃ ባስ መሸፈኒ ይብላ ንእሽተይ እምኒ እያ ኢሉ። ካባ ተመሊሱ ኢሉ፣ ካባ ክስከይድ ኢሉ። ተመሊሱ በቃ ሰንቢደ ኢሉ። በይነይ ተሪፈ ሽዑ ነቲ ሰምሳሪ ምድለያ፣ ምኽንያቱ ቦታውን ኣይፈልጦን ኢሉ። ሽዑ ንዝሃበኒ ሽዑ ሲለ ኸይደ ኢሉ። ኣጋጣሚ ስኮት ሽዑ እቶም ሰምሰርቲ ረኺበዮም ኣብ ገለ ክሳይ ብኦም ጌርና ዓዲ ኣትዩ። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ እዚ ደም ዝተገብረ ይሽፍን እዩ። እዚ ደም እዚ ይሓቢ እዩ። እዚ ደም እዚ ይኽውል እዩ። ኣምላኽ ይመስገን። ኣብቲ ዝፈራሕና ደም ጸውዕ። ኣብ ተሸበርካ ደም ጸውዕ። ኣብ ደቂ ኣይከውን ነገር ደም ጸውዕ። እምበር ክስታይ ይሕብኣካ እዩ። ኣምላኽ ይመስገን። ምሕቢ እዩ። ኣምላኽ ይመስገን። ኢየሱስ ጎይታ እዩ። እሱ ድምስክረሊ ብጣዕሚ ኣነ ብኸመይ ወፅየ ገለ ገለ ኢሉ፣ በቃ ናትኩም ጸሎት እንዲ ወላ ሓንቲ ገበርኩም ከይኑ ናትኩም ጸሎት ይወፅእ። እዚ ቆልዓ እንታይ እዩ? ብክርስትና ኣይነበረን። ሱዳን ኣትዩ ኣይጸንሐን ጎይታ ክቕበል። ኣምላኽ ይመስገን። ሕጂ ጎይታ ተቐቢሉ ተጠሚቑ ኣሎ ሕጂ። ኢየሱስ ጎይታ እዩ። ኢየሱስ ጎይታ እዩ። ፕሬዝ ጋድ። ስለዚ እዚ ደም እንታይ ይገብር እዩ? ይሓቢ። በቃ ካብ ቁጥዕ ናይ ጸልማት ተውጻእካ። ካብቲ ቁጥዕ የውጽእ እዩ። ሽሎ ዋላ እንድሕር ደቂ እስራኤል ሕልጎስ እቲ ደም ምስ ለኸይዎስ እንታይ ገይሮም? ካብቲ ቁጥዕ እንታይ ገይሮም? ኣምሊቖም እዮም። ሃዲሞም እዮም። ኩሉ እቲ መከራ ንደቂ ግብፂ ክበፅሖም ከሎ እንታይ ገይሮም? ደቂ እስራኤል ግና እቲ ቁጥዕ እንታይ ገይሮም? ኣይለኸፎምን፣ ኣይረኸቡን። ኣምላኽ ይመስገን። ስለዚ ካብ ቁጥዕ ኣምላኽ ይድመካ እዩ። ካብ ናይ ጸልማት ኣጀንዳኻ ይኽውለካ እዩ። ካብ ምኽሪ ጸልማትካ ይኽውለካ እዩ። ኣምላኽ ይመስገን። ስለዚ እዚ ደም እዚ እንታይ እዩ? ውሕስነትና እዩ። ኢየሱስ ጎይታ እዩ። ሓምሻይ ተገብሪ ሰላምካ ይገብር። ምኽንያቱ ኣንተ ኢለኩም ነይረ፣ ኣብ መንጎናን ኣብ መንጎ እግዚኣብሔር እንታይ ነይሩ እዩ? ጽልኢ ነይሩ። ምሽ? ጽልኢ ነይሩ እዩ። እዚ ደም እዚ ግና እንታይ ነይሩ እዩ? ሰላም ገይሩ። ስለዚ ሰላም ኣለና። ስለምንታይ ሰላም ዘለና? ንሕና ምስ ኣቦ ስለተዓረቕና እዩ። ኣንተ ቴድኹም ነይሩ። በቃ ናይ ሓጎስ፣ ናይ ጆይ መንፈስ ነይሩ። ጆይ ዝኾነልና ሲ ሳላ እቲ ደም እዩ። ኣምላኽ ይመስገን። ምኽንያቱ ምስ ኣምላኽ ሰላም ጌርና ኢና። መንፈስና ስለ ዝደሓነ፣ ነፍሲ እታ መይታ ዝነበረት መንፈስ ስለ ዝደሓነ ሲ ምስ ኣምላኽ ሰላም ኣለና። ኣምላኽ ይመስገን። ስለዚ ኢና ብሰላም ንንቀሳቐስ። ኢየሱስ ጎይታ እዩ። ቆሎሴ 1:20 ስታይ ኢሉ፣ ቡ ኢሉ። ቆሎሴ 1:20። ድሕር ረኺብኩም ክትንባ ትኽእሉ እዮም። ቆሎሴ 1:20። ቀሪበ ጆን ኩዲ። ኣብ ሰዓት ይኩዲ ሎማዓንቲ። 1:20። ብኡ ብደሙ፣ ብኡ ብደም መስቀሉ ገይሩ ሰላም ዝገበረ፣ ከዓ ነቲ ኣብ ምድሪ ዘሎ ኣብ ሰማይ ዘሎን ዘበለ ኩሉ ንርእሱ እንታይ ገይርዎ? ተዓሪቑ እዩ። በቃ ዕርቂ ገይሩ ሰላም ኮይኑ ማለት እዩ። እ? እንሻላ እዚኦም ኦርቶዶክስ እዮም። ክርስቶስ ትንሣኤ ሙታን በኃይለ ኃይለ ስልጣን አስሮ ለሰይጣን ሰላም ኮነ እንዴሰ ፍስሐ ወሰላም ይብሉ እዮም። ኣምላኽ ይመስገን። ምሽ? ሕጂ ክርስቶስ ተንሲኡ ሰላም ገይሩ እዩ እዮም ዝብሉ ዘለዉ። እ? ካብ ሞት ተንሲኡ እንታይ ገይሩ? ሰላም ተንሲኡ። ምስዚኣ ዝነበረት ዝሓለፈት ቅነ ከመይ እያ ነይራ ምሽ? ፍርቂ ለይቲ ከይድካ ከመይ እያ ትበሃል ምሽ ኣሎ? እ? ኢየሱስ ጎይታ እዩ። ክንደይ ግዜ ደጊምና ኢና ንሳ። ሓቆም እዮም፣ ሰላም እዩ ገይሩ። ክርስቶስ ካብ ሞት ተንሲኡ እንታይ ገይሩ ኢሎም? ሰላም። ኢየሱስ ጎይታ ሰላም ገይሩ። ኣምላኽ ይመስገን። ስለዚ ኣብ ህይወትና እንታይ ገይሩ? ሰላም። ምስ ኣምላኽ ሰላም፣ ምስ ኣሕዋት ሰላም፣ ምስ ከባቢ ሰላም፣ ምስ ጸላእቲ ሰላም፣ ምስ ኩሉ ሰላም። ኢየሱስ ጎይታ እዩ። ሰላም እዩ ምሽ? ኢየሱስ ጎይታ እዩ። ካብቲ ዝዓበየ ኣነ ዘሐጉሰኒ ሰላም ኣምላኽ እዩ ምሽ? በቃ ሰላም ትኣቱ፣ ሰብ ዓለም ክጭነቕ ከሎ ሰላም ኣለካ። ምስ ጎረባብትኻ ሰላም ኣለካ። ብዝኾነ ይኹን ኢየሱስ ጎይታ እዩ። ብዓቢኻ ምስ ኣምላኽ እንታይ እዩ? ሰላም ኣለና። ኣምላኽ ይመስገን። እንታይ ኢሉ ኣብ ካልኣይ ቆሮንቶስ እውን 5:18 ኢሉ? ካልኣይ ቆሮንቶስ 5:18። እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና ኣገልግሎት ዕርቂ እውን ዝሃበና ኣምላኽና እዩ። ኣምላኽ ይመስገን። እንታይ ኢሉ እዚ? እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና ዕርቂ ጌርና ኢና። ኣምላኽ ይመስገን። ኣገልግሎት ዕርቂ እውን ዝሃበና ኣምላኽ እዩ። ኣምላኽ ይመስገን። ስለዚ ንሕና ምስ ክርስቶስ እንታይ ጌርና ኢና? ተዓሪቕና ኢና። ሰላም ኣለና። ኢየሱስ ጎይታ እዩ። ስለዚ እዚ ደም እዚ እንታይ ዝገብር? ዕርቂ እዩ ዝገብር። ሰላም እዩ ዝገብር። ኢየሱስ ጎይታ እዩ። ሻድሻይ እንታይ ኣለና? ትብዓት ይህብ እዩ። ኣምላኽ ይመስገን። ሻብዓይ እንታይ ኣለና? ትብዓት። ኣብ ዕብራውያን 10:20 እንድሕር ርኢናዮ፣ ዕብራውያን 10:20። ስለዚ ኣሕዋተይን በቲ መጋረጃ ማለት ብስግኡ ዝቐደሰና ሓድሽን ህያውን መገዲ ብደም የሱስ ክርስቶስ ናብ መቕደስ ንምእታው ትብዓት ካብ ዘለዎና ኢሉ ኣምላኽ ይመስገን። ስለዚ እዚ ደም እንታይ ይገብር? ትብዓት። ናብ ኣቦ ክንቀርብ ትብዓት ኣለና። ምሽ? ኣባባ፣ ዳዲ ክንብልስ ትብዓት ኣለና። ኢየሱስ ጎይታ እዩ። እንሻላ ሕጂ ደቂ እስራኤል ሲ መብዛሕትኡ ሕጂ ኣቦይ ክብሎም ከሎ ዝዓበየ ብድሆ እዩ ነይርዎም። በርካ ኣምላኽ ዘይቅረብ ኢሎም ዝኣምኑ ንሶም። እስኻ ሲ ከመይ ኢልካ ንእግዚኣብሔር ኣቦ ትብሎ? ድኸብር ዝነበረስ እሱ እዩ፣ ደቂ እስራኤል። ንየሱስ ክርስቶስ ኣቦ ክብሎም ከሎ። ኢየሱስ ጎይታ እዩ። ስለዚ እንታይ ንሕና ትብዓት ኣለና። ናብ እግዚኣብሔር ኣቦ ክንቀርብ እንታይ ኣለና? ትብዓት ኣለና። ብኢየሱስ ጌርናስ፣ በቲ ደም ጌርናስ ናብ እግዚኣብሔር ክንቀርብ እንታይ ኣለና? ትብዓት ኣለና። እንሻሎ ኩላትና ትብዓት ኣለና ምሽ? ኣብዚ እዋን እዚ ንመንግስቲ ሰማያት ይኣቱ ዶ ኣይኣቱን ዝብል ኣለና ድዩ ኣብዚ እዋን እዚ? ኣለና? ዝጠራጠር ኣለ ድዩ? ኦይ፣ ይኣቱ ይኸውን እየ፣ እንድሕር ንእሽተይ ጽድቂ ወሲኸላ ንኽስቶ ከመዋ እንድሕር ገይረስ ይኣቱ ይኸውን እየ ትብል ዲኻ? እ? ኣይትብልን ኢኻ። ትብዓት ኣለና። በቃ ጻድቃን ኢና ንብል። ጻድቃን። ሕጂ ትማል ሓደ ስዕለን ነይሩ እቲ ስራሕና ሲ ሞስሊም እዩ። ሕጂ ኣለዎም ሮመዳን ድዩ ገለ ኣለዎም ሕጂ እዚ እዋን። ስለዚ ኣይጾሙን ከኣ። ሕጂ በቃ ሮመዳን ከውዕል እየ ገለ ገለ ኢሎም፣ ገለ ገለ። ክሳይ ገብር ነይርዎ። ኣታ ንስኻስ ኣይጾምካን፣ ከመይ ኢልካ ትውዕል ደኣ ሮመዳን? ገለ ኢለ ኢኻ፣ ምኽንያቱ ሮመዳን ደኣ ከመይ ኢልካ ትውዕል ኢኻ? ኣይጾምካ፣ ኣይጸለኻ፣ ወላ ሓንቲ ገበርካን ትበልዕ ኢኻ ነይሩ። እወ፣ ሕማም ከብደይ ስለ ዝብርና ሕጂ ኣይጸውምን የብለኒ። ሕማም ከብዲ ገለህለ ኣይጸውምን። ነገር ግና ሕጂ ናይዚ ጾም ብገንዘብ ገይረ ክሕሱ እየ። ብምንታይ ጌርካ ትሕሱ? በብ100 ንመዓልቲ። ጽድቂ ብገንዘብ እያ እዚኣ። ኢየሱስ ጎይታ እዩ። በቃ፣ በብ100 ገይረ። ሕጂ ክንደይ ኣለኒ መሲልካ? 30 ዝረብሑ ብ10፣ 3000። 3000 ስጋብ 3500። ኢየሱስ ጎይታ እዩ። ኣይተወካን እዩ። ኢየሱስ ጎይታ እዩ። ምሽ? በዚ ከም ጽድቂ ኣይተወካን እዩ። ኣይተወካን እዩ። ዝገበርካ ግበር፣ ደብሪ ኺድ፣ በጊዕ ሕረድ፣ ገለ ግበር፣ ንድኻታት ሃብ፣ ዋላ ቢልዮናት ሃብሲ ኣይተወካን እዩ። ከምኡ ዶ ተተኾንሱ እዚኦም ኩሎም ሃፋትምሲ፣ ከምኡ ገይሩ ዶኔት ዝገብር የለን። ምሽ? ኣብ ፈቐዶ ቦታ ዶኔት ዝገብሩ እዚኦም ሃፋትም እዮም። ንኣፍሪቃ ንዝሓግዝ ገለ ገለ ኢየሱስ ጎይታ እዩ። ስለዚ ናብ ኣምላኽ እንታይ ኣለና? ትብዓት ኣለና። ምስ ኣሕዋትና ክንዛረብ ትብዓት ኣለና። ክንኣቱ ክንወጽእ ትብዓት ኣለና። ኣብ ኩሉ እንታይ ኣለና? ትብዓት ይበካ እዩ እዚ ደም እዚ። ኣምላኽ ይመስገን። ኢየሱስ ጎይታ እዩ። ኣብ ኤፌሶን 3:10 ከምኡ ኢሉ ተጻሒፉ ኣሎ። ኤፌሶን 3:10 እንታይ ኢሉ? ሳላ ብክርስቶስ ምእማንና ንሕና ትብዓት ብእምንቶ ምእታው ብኡ ኣለና እዩ። ትብዓት ኣለና። ብእምንቶስ ናብኡ ምእታውስ ኣለና። ኢየሱስ ጎይታ እዩ። 3:12 ማለት እዩ። ሳላ ብክርስቶስ ምእማንና ንሕና ትብዓት ብእምንቶ ምእታው ኣለና። ኣምላኽ ይመስገን። ብእምንቶ ክትኣቱ ክትወጽእ እንታይ ኣለካ ማለት ትብዓት ኣለካ። ኢየሱስ ጎይታ እዩ። እዚ ደም እዚ እንታይ ገብር እዩ? ሻብዓይ መወዳእታ ማለት እዩ። ሰዓሪ ይገብረካ እዩ። ኣብ ኩሉ ሰዓሪ። ኣሜን። ኣብ ኩሉ ሰዓሪ ዝገብር እንታይ እዩ? እቲ ደም። እስኪ ንሰዓሪ እየ በሉ። ኣነ ሰዓሪ እየ። ሳላ እዚ ደም ዝገንሸል ሰዓሪ እየ። ኣነ በዚ ደም ዝገንሸል ሰዓሪ እየ። ሰዓሪ ትኹም ኢየሱስ ጎይታ እዩ። ኣብ ራእይ 12:11 ከምኡ ኢሉ ኣሎ። እዚ ደም እዚ ሰዓሪ ምዃኑ ማለት እዩ። 12:11 እንታይ ይብል? ሳላ ደም እቲ ገንሸልን ሳላ እቲ ቃል ምስክሮም ድማ ሰዓርዎ። ኣሜን። ሰዓርዎ። ዘስዕር እንታይ እዩ? እዚ ደም እዚ እንታይ ገብረካ እዩ? የስዕረካ እዩ። ቀዳማይ ገይሩ ዘውፅኣካ። ቀዳማይ ገይሩ ዘውፅኣካ። ጸላእትኻስ ኣይስዕሩኻን እዮም። ብላዕሊ ደኣ እምበር እንታይ ትኸውን እያ? ታሕቲ ትኸውን እያ። ኩሉ ግዜ ሰዓር ዝገብረካ እዚ ደም ገንሸል እዩ። ኣምላኽ ይመስገን። ሳላ ደም እቲ ገንሸልን ሳላ ቃል ምስክሮምን ክትምስክር ከኣ ኣለካ። ንኣብነት ዝተገብረልካ ምምስካር እንታይ እዩ? ንሰይጣን ትስዕሮ ኢኻ። ሰይጣን ሓደ ስዕሮ እንታይ? ከምዚ ገይርለይ ጎይታ። ሰይጣን ጸሎት እንታይ? ምስክርነት ክጸሊ መዓት እዩ። ክጸሊ መዓት ምስክርነት። እምበር እንድሕር ተጌርካ ትእውጅ እንዲኻ ዘለኻ፣ እቲ ኣወጅካ ኣብ ህይወትካ ይሰርሕ እዩ። ካልኣይ ክትእውጆ ንኻልእ ሰባት እምነት ይገብር። ንኣብነት ሕጂ፣ እዚ ሕጂ መስከር ናይዚ ቆልዓ ድሕር መስኪረንሲ፣ ኣብ ካልእ እንታይ ትገብር እያ? እምነት ትገብር እያ። ስለዚ እዚ እምነት እዚ ኣይደልያን ሰይጣን። ክትምስክር ኣይደልየክን። ዝተገብረልካ ዝተገብረ ቁሑም ኣልካ ትም ይብል። ሰይጣን ከምኡ ይደሊ። ይግበረልካ ይርኢ እኳ እዩ። እንሻላ ክግበረልካ ከሎ ይርኢ ሰይጣን። ግን እንታይ ጌርካ? በቃ ውሕጥ ኣይልካ ከምዚ ናይ ባሕሪ እዚ ጸጥ ክትብል ዘለካ። እምበር እንድሕር ተዛሪብካ ንብዙሓት ሰባት ተውጺኻ፣ ከተውጺኻ። ኢየሱስ ጎይታ እዩ። ስለዚ ኢሉ ሰዓርቲ ይገብረና ማለት እዩ። ኣምላኽ ይመስገን። ሳላ ደም እቲ ገንሸል፣ ሳላ ቃል ምስክር እንታይ ኢሉ? ሰዓርዎ። ኣምላኽ ይመስገን። ኣምላኽና ህያው እዩ። ዋላ እንድሕር ርኢናዮ ኣብ ቀዳማይ ሳሙኤል ከምኡ ኣሎ። ቀዳማይ ሳሙኤል 7 ስጋብ 12 ኤበን ኤዘር ዝበሉ ማለት እዩ። እቲኦም ጸላእቶም ደቂ እስራኤል ከም ተኣከቡ ምስ ፈለጡ፣ ሽዑ እንታይ ከጥቅዕዎም ምስ መጹ እንታይ ኢልዎም? በሉ እንታይ? ሓንቲ ንእሽተይ መሓስ ኣምጽኡ ማለት እዩ። ምሽ? ሳሙኤል ሓንቲ ንእሽተይ መሓስ ምስ ከደ እንታይ ኢሉ? ደም ዝፈሰሰ ናብ እግዚኣብሔር ድማ ምስ ጸለየ ካላሽ ገይሩ። እቶም ጸላእቲ እግዚኣብሔር እንታይ ገይሩ? ብድምጽን ብገለ መልስ ተዋግኣሎም ብለና ምሽ? ወላ ሓንቲ ከይተዋግኡ ደቂ እስራኤል ማለት እዩ። ጸላእቶም ሲ ብናይ እግዚኣብሔር ድምጽን ብናይ እግዚኣብሔር፣ እግዚኣብሔር በዓል ተዋጊኦም። ሽዑ እንታይ ኢሎም? ኤበን ኤዘር እግዚኣብሔር እንታይ? ስጋብ እዚ እንታይ ገይሩ? ረድኣና ተባህለ ማለት እዩ። ኣምላኽ ይመስገን። ስለዚ እግዚኣብሔር እንታይ ገብረካ እዩ? ሰዓሪ እዩ ዝገብረካ። ኣብ ኩሉ ሰዓሪ ገብረካ። ኣምላኽ ይመስገን። ኢየሱስ ጎይታ እዩ። ኣብ ቀዳማይ ዮሃንስ 5:5 እንታይ ኢሎም? ካብቶም ሰዓርቲ እንታይ እዩ? ኣጸቢና እንታይ ገይሮም? ንስዕር ኢና። ኣምላኽ ይመስገን። ካብቶም ሰዓርቲ ኣጸቢና ክንስዕር ገይሮምስ እዚ ደም እዚ ገንሸል እዩ። ኢየሱስ ጎይታ እዩ። ኣምላኽና ህያው እዩ። ስለዚ እዚ ደም እዚ ኩሉ ግዜ ክንእውጆ ክንክእል ኣለና። ኣምላኽና ህያው እዩ። ኩሉ ግዜ እቲ ጸላኢ ከይረኽበካስ ደም የሱስ ክሽፈን ኣለካ። ሕልና ክትጸር ትኾንስ ደም የሱስ ክሽፈን ኣለካ። ተባዕ ክትኮን ድሕር ኮንካሲ ደም የሱስ ክትጽውዕ ትኽእል ኣለካ። ኢየሱስ ጎይታ እዩ። ሰላም ክህልወካ እንድሕር ኮይኑሲ እቲ ገንሸል እንታይ ክብል ኣለዎ? ክትጽዋዕ ክብል ኣለዎ። ኢየሱስ ጎይታ እዩ። ኩሉ ግዜ ካብ ኣፍና እንታይ ክኾን የብሉን? ክተርፍ የብሉን። ደም። በርከ ንዓና ዘቐረበና እዚ ደም እዚ እዩ። ንዓና ሓራ ዘውጻና እዚ ደም እዚ እዩ። ዕዳና ዝተኸፍለ ደም የሱስ። ምሻሉ ብወርቂ ብብሩር ኣይኮንኩን ተዓዲግኩም። እዚ ደም እዚ ምሻሉ ኢየሱስ ጎይታ እዩ። ስለዚ እዚ ደም እዚ ኩሉ ግዜ ክንእውጆ ክንክእል ኣለና። ደምካ በቃ፣ ደምካ ህያው ገይርኒ፣ ብደምካ ሓራ ወጽየ፣ ብደምካ ናጻ ወጽየ፣ ብደምካ ኣነ ሰዓሪ፣ ብደምካ ህይወተይ ይሽፍኖ ኣለኹ፣ ብደምካ ስድራ ቤት ይሽፍኖም ኣለኹ፣ ብደምካ ደቂ ይሽፍኖም ኣለኹ። ነገራት ብደምካ ይሸፈን፣ ናብራ ብደምካ ይሸፈን ኢልና ንጽሊ። ኣምላኽ ይመስገን። እምበር ኣብ ደም የሱስ ከቢድ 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 ዝኾነ እንታይ ኣሎ? ምስጢራት ኣሎ። ኢየሱስ ጎይታ እዩ። ኣምላኽና ህያው እዩ። I tell you the truth፣ ከምዚ ኢልኩም ጸልዩ፣ ኣብ ህይወትኩም ኣብ ለውጢ ትሪኡ ኢኹም። ሰላም ክትመልኡ ክሪአኩም እዩ። ሰላም ዘይስምዓካ እንድሕር ኣሎ፣ እዚ ደም ዝጸውዕ እዩ። ንግሆ ተሲኻ ደም የሱስ ኢልካ ጸውዕ። Blood of Jesus። ጸላእትኻ እንድሕር ደሸጉሩኻ እንድሕር ኮይኖም ደም የሱስ ኢልካ ጸውዕ። ደሸጉርካ ደሸገረካ ደም ኢልካ ጸውዕ። እንድሕር ናይ ጸላኢ ውግእ እንድሕር በዚካ ደም፣ እቲ ደም ኢልካ ጸውዕ። ኢየሱስ ጎይታ እዩ። ሓንቲ ምስክር ሰማዕኩ ነይረ ቅድምሲ፣ ሓደ ኣማንስ እንዳጸለየ ከሎስ ኣብቲ ውግእ ይዋጋእ ነይሩ። እንዳተዋግአ እንዳተዋግአ ከሎ ኣሸጊሮም እቲ መናፍስቲ። ስለዚ ደው ከብሎ ድሕር ኮይኖም ገለ ክንገብር ኣለና፣ ገዛ ክኩሕኩሓሉ ተባሂሎም። በቃ ክልተ ካብቲኦም ናቶም ተለኣኣኽቲ ገለ ማለት እዩ፣ ሰባት ልኢኹም ብስጋ ማለት እዩ። ከይደን ክልተ ኣዋልድ ኳሕኲሐን እቲ ገዛ። እቲ ወዲ ይጽሊ እዩ። ይጽሊ፣ ይጽሊ፣ ይጽሊ። መብዛሕትኡ እዚኦም ሕጂ እኳ ዳርጋ ቴሌፎን ድሕር ተወሊዓ፣ ድሕር ቴሌፎን ድሕር ደዊላ ኢና ንቕበል እንዳጸለና ከለና። ሰይጣን ደጓናድበካ ዘሎ፣ ሓፍትኻ ኣይኮን ደዊላ ዘላ ሽዑ። ብስጋ ጥቀም እዩ ሰይጣን፣ ምሽ? ውይ፣ መንዳ ክትግር ወዲኻ ኣጓናዲብካ ኣሎ። ካብቲ ኣብቲ ዝጸናሕካዮ ጸሎትሲ ኣጓናዲብካ እዩ ዘሎ። ተስልጥካ ዘላ፣ እቲ መንፈሳዊ ምስ ሰለጥካስ ቴሌፎን ትውለልካ ፈሊጡ። ሕጂ እዚ ሓዊ ኸዓ እቲ ምስጢራት ፈልጦ ይጽሊ፣ ይጽሊ፣ ይኸይድ። ተኳዕኲዑ፣ ተኳዕኲዑ ኣይከፈትን፣ ተመሊሱ። ደሓር እቲ ወዲ እንታይ ገይሩ? ብሽም የሱስ እዚ ከባቢ ደም የሱስ ቆርጾ ኣለኹ ኢሉ፣ ይሽፍኖ ኣለኹ ኢሉ። Blood of Jesus ይኹን። ማንኛኛ ከይኣትዩ። ደሓር እንደገና ኾኾሓ መጽዩ። ካብቲ ርሑቕ ከሎ እቲ ደም ርእየኖ። እቲ መንፈሳዊ ዓለም ማለት እዩ። ካብኡ ተመሊሱ ኣምላኽ ይመስገን። ሕጂ መን ዝምስክሮ ዘሎ? ናይ ሰይጣን ኣገልጋሊ ዝነበረ ሰብ እዩ ዝምስክር ከምኡ ኢሉ። ናይ ሰይጣን ኣገልጋሊ ዝነበሮ፣ እቲ ዝካይ ዝነበረ ናይቲ ወዲ ሓዊ ይምስክሮ፣ ናይቲ ሓዊ፣ እዚ ሓዊ ከምዚ፣ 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 ከምዚ ዋተን እዩ፣ ከምዚ፣ ከምዚ ገይሩ ይብል። ኣምላኽ ይመስገን። ስለዚ እዚ ደም እዚ ካብ ኩሉ እንታይ ይገብረካ እዩ? ይባልሃካ እዩ። እንዳጸለኹም ክንድሕር ማዊ ድሕር ደው ኢላ ዕጸው ኣይትቐበሉ። እምበርከ ሰይጣን ሽዑ ተሰልጥ ኣለኻ ማለት፣ እንድሕር እንደልባ ተስልጥ ኣለኻ ማለት፣ ትዋጋእ እንድሕር ኣለኻ ተስልጥ ኣለኻ፣ እንድሕር ትባርኽ ድሕር ኣለኻ፣ ትቕድስ ድሕር ኣለኻ ተስልጥ ኣለኻ ማለት እዩ። ሕጂ ክርዳእካ ዘለዎ እንድሕር ድሕር ተደዊሉ እንኳ ዓጺኻዮ ከለኻ ማዕጾ እንድሕር ኳሓ ኳሓ ኣቢሎምኻ ገለ ነገር ኣሎ ማለት እዩ። ቀጽል ሲልካ ቀጽል። ቀጽል፣ ኣምላኽ ይመስገን። ኢየሱስ ጎይታ እዩ። ኣነ ካብ ሓፍተይ እዚ ሓደ ግዜ ተማሂረ እየ ከምዚ። ሓፍተይ ጠቕላላ ኣይትኸፍተካን እያ ማዕጾ። ኣለዋ ነይርዋ ሰዓት 1፣ ሰዓት 1 ለይቲ ኸዓ ተተሳእከ ሰዓት 5 እያ ትጽሊ። ሓደሽቲ ክርስትያን ምስ ኮና ሰዓት 4 ምስ ኣዳር ሓዲርካ ኣብዚ ገዛ ሰዓት 4 ተተሳእከ። ሰዓት 4፣ ሰዓት 5። እንፎ። በቃ ይጽሊ ኢኻ ትብል ንስኻ። እሳ ግን ናታ ልምዲ ግን ነይርዋ እሳ። ከምኡ 4፣ 5 ቀጻሊ እያ ትስእ። ቀጻሊ። ካልኣይ ከ ሰዓት 1 ከ ነይርዋ። ቀትሪ። ቀትሪ ሰዓት 1 ከ ጸሎት ኣላ። ሕጂ ቀትሪ ሰብ ይመጻ። ዋላ ዶግዲካያ፣ ዋላ ማዕጾ ፈንቂልካስ ኣይትኸፍተካን እያ። ኣይትኸፍተካን እያ። ኢየሱስ ጎይታ። ምኽንያቱ እንድሕር ተስልጥ ኣለኻ ሲ ሰይጣን ሲ እንታይ ገብረካ እዩ? ጥይት ሒዙ ዋላ ክመጽእ ነታ ገዛ ኣንኪሉስ ካብቲ ናትካ ጸሎት ገብራ። ኢየሱስ ጎይታ። ስለዚ ኩሉ ግዜ እንታይ ገብራ ኣለና? ብደም የሱስ ክንሽፈን ኣለና። እዚ ናይ ቴሌፎን ኣይትቐበሉ ዘለኩም በዚ ኣጋጣሚ እዩ። ኢየሱስ ጎይታ፣ ከም ልብኹም ግበሩ። ነገር ግን ተተቐበልኩም ሕሸኩም። ኣብ ጸሎት ከለኹም ግን ተተቐበልኩም ሕሸኩም። ኢየሱስ ጎይታ እዩ። ንጸሊ፣ ኣምላኽ ይመስገን። ኣሜን። Praise God። ኤማ ክሮስ ኣላባጋንትሮስ ኣላባጋን።